Thank you ዶክተር። Yeah, thank you። ብጣዕሚ ቁሩብ ናይ ኣነ የጠውየካ ግን ጽቡቕ መሊስካለይ። ዓይትን ናይ መጨረሻን ሕቶ ናተይ ክሓትት እየ። እሳ ከዓ ምናልባት ከምዚ ከማና ኣይትኸውንን፣ ቢዚ ኢኻ ትኸውን እቲ ህይወትካ እምበር፣ ከም ገለ ጥዕም ክብለካ ከሎ ብዚ ፌስቡክ ቁሩብ ገጽካ እንድሕር ዘወር ኢልካሲ፣ ካብቲ ለንቀነ ዓብዩ ዘካትዕ ዘሎ ሓደ ሆት ኢሹ ኮይኑ ዘሎ መገሻ ተጋዳላይ መስፍን ሓጎስ ናብ ትግራይ እዩ። እዚ ብዝተፈላለዩና ሰባት ዝተፈላለየ ትርጉም ይወሃቦ ኣሎ። I think ኣብታ እሱ ዝገበራ ሓንትን ናይ መጀመርታን ኢንተርቪው በፂሑ ከም ዝመፀ እዩ ተዛሪቡ። ድሕሪኡ ዝተረፈ ግን ንሕና ኢና ባዕልና ዋላ ሓንሳእ ኣስመራ ነእትዎ፣ ሓንሳእ ምስ ትግራይ፣ ሓንሳእ ገለ ማለት ነናቱ ተኣሽሙ ኣለዎ። እቶም ደገፍቲ ህግደፍ ናቶም ኣረኣእያ ኣለዎም፣ ናቶም ትርጉም ኣለዎም። ኣብቲ ተቃዋሚ እውን ገሌና ሕራይ ገበረ ጸባ ስቲና ንብል፣ ገሌና ከዓ ስለምንታይ ናብኡ ከይዱ ንብል። ስለዚ ሰለስተ ዓይነት ፍልልያት ትርኢ ኣለኹ ኣነ ብውሕዱ። ካልእ እውን ክህሉ ክእል እንዲ፣ ግን ሰለስተ ዓይነት ግሁዳት ፍልልያት ግን ይርኢ ኣለኹ። ካብቲ ክተንብቦ ዝቐንኻ እንድሕር ክትከታተሎ ቀኒኻ ኮንካን ካብቲ ህሉው ኩነታት ፖለቲካ ናይ ሃገርና ይኹን ናይ ኢትዮጵያ ብሓፈሻ፣ እቲ ስምዒታት ናይ ሰባት ምፍልላዩን እቲ ክውንነት ናይ መገሻ ናይ ተጋዳላይ መስፍን ሓጎስን ኣነጻጺርካ ክትሪኦ ከለኻ፣ ምስዚ ናይ ሎም መዓልቲ ርእስቲ ሒዝካዮ ዘለኻ ብኸመይ ክተረድኣና ምኻልካ? እቲ ወይ ጽቡቕ ጎኑ ወይ እቲ ኣሉታዊ ጎኑ ናይቲ ተፈጢሩ ዘሎ ፍልልያት ማለት እየ። Thank you። ኣነ ብወገነይሲ፣ ከምቲ ክብሎ ዝወዓልኩ እቲ ናይ ጥዕና እንድዩ፣ ናይ ፓብሊክ ሄልት እንድዩ። ግን ኩሉ ከዓ ዝተተሓሓዘ እዩ። ብፍላይ ኣብዚ ፓብሊክ ሄልት እንታይ ኢና ንብል? One cause, one effect ኣይንኣምንን ኢና። ማልቲፋክቶሪያል ኢና ንብል። ማልቲፋክተር ሲ ብዙሓት ነገር ተደሚሮም ሓደ ኢፌክት የምፅኡ ኢና ንብል። ስለዚ ብኣብኡ ተመርኩሰ፣ መስፍን ሓጎስ ሓደ ከም ታሪኹ ሓደ ጅግና ተቓሊሱ ዘቃለሰ ወዲ ዓድና ኤርትራዊ ምዃኑ ፈልጥ። ኣብ ቃልሲ ታሪኹ ብፅቡቅ የለን፣ ብርቱዕ ተቓላሳይ እዩ። ስለዚ እንታይ ኣሎ ዝበሃል ሲ፣ ኣብ ሕማቕ ኩነታት እንተ ደኣ ሕጂ ንስኻ ትጥሕል ኣሊኻ ሲ፣ ኣብ ቀላይ ክትሕምብስ ኣቲኻ እሞ ትጥሕል ተሊኻ፣ ንእሽቶ ሳዕሪ በቲ ክትሓልፍ ተሪኢኻ ሲ ተድሕነካ መሲሉካ ዋላ ትሕዛ ኢኻ ኖ። ስለዚ ከድሕነና ዝኽእል በዚ እዋን እዚ ካብዛ ዘለናያ ሕማቕ ህሞት ሃገርና ካብ ውርደትን ስደትን ሓሊፉ ሲ እታ ሃገር ጀጋኑናን ስዉኣትናን ስንኩላናን ተጋደልትናን ህይወቶም ዝሃብዋ ንሳ ከማን ኣብ ሓደጋ ወዲቓ ህሉ ዘላ እዋን መፍትሒ ዝመስል ባና ብርሃን እንተ ደኣ ርኢና ወገናይ ክንጥቀመሉ ኣለና። ስለዚ ሲ ፐርማነንት ኤነሚ ዝበሃል የለን፣ ፐርማነንት ፍረንድ ዝበሃል እውን የለን። ናይ ዘለኣለም ፈታዊ፣ ዘለኣለም ጸላኢ ዝበሃል፣ ናይ ዘለኣለም ረብሓ ግን ኣለካ። ሕጂ እንታይ ማለት እየ? ምስ ወያነ ትማሊ፣ ምስ ትግራይ ንበሎ ዋላ ምስ ወያነ ነይሩ፣ ክንደይ ምስጓግ ነይሩ ብክልቲኡ፣ ክንደይ ባእሲ ነይሩ፣ ን20 ዓመት ዝቐጸለ ቂምን ቅርሕንትን ነይሩ። እዚ ግን ፐርማነንት ኤነሚ ንብሎ ኣይኮነን። ኮይኑ ናብ ፐርማነንት ፍረንድስ ወይ ናብ ፐርማነንት ረብሓና ክንልውጦ ንኽእል ኢና እዚ። ስለዚ መስፍን ሓጎስ ከዓ ፎር ሹር ቅድም ኣነ ዋላ በዚ ብዓቕመይ ዝከታተሎ ፌስቡክ ገለ እኳ ኣይኣቱን እየ፣ ኣይከታተልን እየ። ግን ኣብቲ ካልእ ጽሑፋት ናይ ዓደይ ክፈልጥ ኣቱ እየ። መስፍን ሓጎስ ንትግራይ ምኻድ ኣብ ወያነ ከይድካ ምዝራብ ዘይድግፍ ከም ነበረ ኣምን። እዋኑ ሽዑ እዩ፣ ትህሞት ንሱ እዩ፣ ካልእ እዩ፣ ሕጂ ኸዓ ካልእ እዩ። እሞ ኣብቲ ፐርማነንት ኢንትረስት እዩ ዘሎ ኣሚንና መስፍን ሓጎስ ከምፅኦ ዝኽእል መስተርሆት እንተ ደኣ ኣልዩ፣ መስፍን ሓጎስ ክንብል ከሎ በይና ኣይተጣቕዕን እያ። ንዑ ዝመስሉ ጀጋኑ፣ ንዑ ዝመስሉ ሓርበኛታት ኣብ ጎኑ ኣብ ከባቢኡ ክእክብ እዩ ናይ ግድን። ስለዚ ብወገነይ ከም ፍታሕ እንተ ደኣ ኣልዩ ካብቲ ዘለናዮ ሕሱም እዋን ትጥሕል ዘላ መርከብሲ ትጥሕል ኣብ ሓዊ ትነድድ ኮላ ገዛኻሲ ኦ ክስቶ ፋየር ብሪጌድ እዚኦም ይሕሹኒ፣ እዞም መጥፋእቲ ሓዊ ኣብ ጎዳይፍ ዘለዉ ይሕሹኒ፣ ኣብ ዕዳጋ ዓርቢ ዘለዉ ከይትሰድሉ ኣይትብልን ኢኻ። ድሕሪ ሓዊ ትነድድ ኣላ ገዛ ትነድድ ኣላ፣ ፈቲና ጸሊእና። ትጥሕል ኣላ፣ ፈቲና ጸሊእና። ምናልባት ከምኡ ምባል ዘልዮም ቱ ባድ። ስለዚ ካብዚ ምጥሓልን ካብዚ ሓዊ ምንዳድን ከድሕነና ዝኽእል ኣይኮነን። መስፍን ሓጎስ ሓደ ጅግና ወደ ጽቡቕ ታሪኽ ዘለዎ ሃገራዊ ወዲ ዓዲ ክሳብ ዝኾነ ወዲ ዓድና ሓውና ብኻልእ ናጻ ክንወጽእ ኣይቅበሎን እያ፣ ኣይፈቅድን እዩ። ወዲ ዓዲ ኤርትራ ክኾን ኣለዎ። ኤርትራ ፍታሕ ኣብ ምርካብ እንተ ደኣ ተንቀሳቒሱ ኣነ ብወገነይ ጆባ እየ ዝብሎ። ታንክ ዩ። Menu bar, leaving menu bar, Thank you. Type text. Thank you, sir. ብጣዕሚ የቐንየልና። ኣነ እውን ሙሉእ ብሙሉእ ምሳኻ እየ ዝሰማማዕ። ዳርጋ ንዓይ ክትሐጉስ ኢልካ ዘመለስካዮ እዩ ዝመስል። የቐንየለይ ናይ ብሓቂ። ኣነ እውን ከምኡ እየ ዝኣምን ሕጂ ኣብ ሰዓት እዚ እቲ እምነተይ እሱ እዩ ብሓቂ። እሞ ኣነ ዝነበረኒ ሕቶታት ወዲኹ፣ ንስኻ እውን ዳርጋ 2 ሰዓት ከባቢ ኮይኑ ኣሎ፣ ብዙሕ ክትዛረብ ጸኒሕካ። ንእሽተይ ዕረፍቲ ክንበካ እሞ ድሕሪ እታ ናይ ሙዚቃ፣ ናይ ዕረፍቲ ሙዚቃ ናብቲ ሕቶ ናይ ህዝቢ ክንኣቱ ኢና ማለት እዩ። ሶ የቐንየለይ። ናይ ሕጂ ምናልባት ናይ ግዜ ገደብ ክገብር ከሎ ግዜ ገደብ ግዜ ገደብ ክትገብረለይ ትኽእል ዶ? ሰዓት 2:30 ኣቢለ ክኸይድ ድሕሪ 20 ደቂቕ ፍርቂ ሰዓት። ሕራይ እሞ ደሓን 40 ደቂቕ ገለ ደይትበልና። I know interesting ሕቶታት ክህልዉ። ሓሙሽተ ሕቶ ሽዱሽተ ሕቶ ምእንቲ ክንሓትት ካብ ህዝቢ ደሓን 40 ደቂቕ ዋላ ደሓን ኣነ ክወሓሰካ። 40 ደቂቕ። ሕራይ ሕራይ በቃ እዚኣ እሞ ክስታይ ክንገብር። ኦኬ። 40 ደቂቕ እዮ። ሕራይ ንሪኦ ደሓን። ሓላፊትና ንኹልና ግን ኤኒወይ ደሓን ደሓን ዋላ ሓደጋ ኣትየ ዋላ 40 ደቂቕ ክብለካ ኣነ ድሕሪ እዚኣ። ኦኬ እሞ በቃ ናይ ተስፋ መዓልቲ እዩ፣ ናይ ምትእርራም መዓልቲ እዩ። እዚ ንምውቕቓስ እውን ኣይኮነን እዚ ዶክተር ኣምፂዎ ዘሎ፣ ክንእረም ምእንቲ እዩ። ነብስና ተኣሪምና ቃልስና ኣሪምና ዓወትና ነቀላጥፍ ምእንቲ እዩ ኣምፂዎ ዘሎ። ፅቡቕ ኣርእስቲ እዩ። I think ናብ ፅቡቕ ድመርሕ ከዓ ኮይኑ ስምዓና። ኣነ ብወገነይ ንዶክተር ተስፋ ሚካኤልን ንያና መስፍን ሓጎስን ንክልቲኦም ናይ ተስፋ መዓልቲ ሂብና ኣሎ መን ሽሙ ዶክተር። እቲ እውን ብርግፅ ከምቲ ዝበሃል ዘሎ እንተ ደኣ ኮይኑ ከማን ናይ ተስፋ እዋን ከምፃልና ሰርሕ ኣሎ ማለት እዩ። ሶ ሓንቲ ደርፊ ንክልቲኦም ክጋብዝ እየ። ምናልባት ኣብዚ ያ መስፍን ኣይህሉ ንኸውን፣ ግን እቶም ክትረኽብዎ ትኽእሉ እዚ ንዕኡ ተባሂላ ከም ዝተዋህበት ናቱ ግብጃ ምዃና ክትነግሩለይ ማለት እዩ። እንታይ ብትሕቲ ገዛና ጽሩይ ማይ ነቲዓ፣ ማእከል ኣዳራሽና ፋኑስ ተወሊዓ ትብል ደርፊ እያ ናይ በረኸት መንግስተኣብ። እሞ ብርግጽ ኣብ ከምኡ ዓይነት ተስፋ ኢና ዘለና። ከምዚ እንድሕር ክሰርሑ ጀሚሮም ደቂ ዓድና፣ ደቂ ሃገርና፣ ኣያታትና፣ እቶም ትምህርቲ ዘለዎም ብትምህርቶም፣ እቶም ዕጥቂ ዝኽእሎም እንድሕር ደኣ ነዛ ሃገር ክወሓስዋ እንድሕር ብከምዚ መልክዕ ቆሪጾም ተላዒሎም፣ ተስፋና ኣብ ቀረባ እዩ ዘሎ፣ ጋህዲ ክኸውን እዩ። Thank you. ኦኬ፣ ያ ሕጂ ዓድና ንምለሰሉ እዋን ክቐርብ እዩ። ከምዚ ዝምዕዱ ኣቦታት፣ ዋላ ዕድመ ኣይክልክለንን እዩ ዝብሉ ኣቦታት፣ ሎሚ እውን ክቃለስ እየ ዝብሉ ኣቦታት እንድሕር እዛ ሃገር እዚኣ ተንሲኦምላ፣ ዳጉሻና፣ ስርናይና፣ ማሸላና፣ ጣፍና ንሓርሰሉ እዋን ኣብ ዓድና ቀሪቡ እዩ። That's it። ብተስፋ ጥራይ ንርኣዮ እሞ ጽቡቕ፣ ናይ ብሓቂ ጽቡቕ ፕሮግራም ናይ ጸኒሕና። ንኩልኹም ነቶም ክትኩም ንጋሻና ናይ ብሓቂ ክመስግን እደሊ። ከምኡ ገይረ ከዓ ነቲ ዝቕጽል ናይ ሕቶን መልስን ካብ ህዝቢ ምስ ጋሻና መድረኽ ክለቅቕ እየ ማለት እዩ። ንዓኺ ክረክበኪ። Thank you። የቐንየለይ። ኦኬ፣ ጎተና ሓውና ይቐነልና። ኦኬ፣ ኣብ ሪጋ ቆላ ከበሳ ኣሎ እሞ እቲ ሕቶታት ጽሙቕ ኣቢልና ብዝያዳ ከማን እቶም ኢድኩም ሓፍ ኣቢልኩም ዘለኹም ገለ ሓሙሽተ ሕቶ ክንቅበል ኢና። ኢድኩም ሓፍ ኣብሉ ናባኹም መድረኽ። ሕቶ ኣለና ትብሉ ኢድኩም ሓፍ ኣብሉ። ድሓረይ ጋሻ ምስ ተፋነወ ከምዚኣ ነይራ ሕጂ። ኣለኹ ኣለኹ። ኦኬ፣ ሰላም ናባኹም ኩልኹም። መድረኽ። ሰላም ዶክተር። ኣነ ሓንቲ ሕቶ ኣለትኒ። ኣክቹዋሊ እዚ ሞራል ላይሰንስ ዘለዎ ትብል ቃል ካባይ ክብገስ ሕቶይ። ኦኬ፣ እቲ ሕብረተሰብ ሞራል ላይሰንስ ሂብዎ፣ ግን ነቲ ሕብረተሰብ ዝለኣኾ፣ እቲ ተለኣኻይሲ ነቲ ሕብረተሰብ ድዩ ልኡኹ ንምንታይ ዘየብፅሓሉ? ማለት ሓደ ሰብ ዝለኣካዮስ ልኢካዮ እንድኻ ዘለኻ፣ ሕጂ ይምለሰካ እዩ። ወይ ተጋግዩ ወይ ሓቂ ኮይኑስ ይምለሰካ እዩ። ሓደ ነገር ዘይኮነ ግን ኢሚነንት ርየ ኣነ። ሕጂ ከመይ ትፈርዶ ዶክተር? ታንክ ዩ። ሕራይ ቆላ ከበሳ። ግርም፣ ንዓድና ጽቡቕ ጌርካ ሒዝካያ ኣለኻ ቆላ ከበሳ። ከምኡ ከዓ ዘድልየና። ጽቡቕ ኣለኻ። እቲ ተለኣኻይሲ ዋ ኣይለኣኽኩምንን እኮ እዩ ዝብለካ ዘሎ እሞ ቆላ ከበሳ። ኩንትራት ዝሃበኒ የለን። መን ተቓለሱ ዶ ኢልኩም እዩ ከማን ትብሉና እኮ ትኾኑ እኮ እዩ ዝብለካ ዘሎ። ስለዚ እቲ ጌጋ ምንታይ እዩ ዘሎ? ሓደ ንሶም ጥራይ እውን ጌጋ እዩ። እቲ ህዝቢ ብምሉኡ እታ ኣደ ማህፀና ይባረኽ፣ ኪድ ዝወደይ ምስ ኣሕዋትካ ኢላ ባሪኻ ስንቂ ሒዛ ደድሕሮም እንዳኸደት ዘገልገለት ዝተጋደለት ኣደኸ ቡና ሓንቲ መዓልቲ ንበይና ከይሰተየት፣ ቁርሲ ሓንቲ መዓልቲ ንበይና ከይበልዐት ስድራ መግቢ ሒዛ ናብ ደቃ ዝኸደት ናብ ተጋደልቲ ደቃ። ስለዚ ንሱ ከም ተለኣኻይ፣ ሓደ ከም ተለኣኻይ እዚ ግበር ኢልካ እውን ኣይሰደድካዮን። ሓቂ ብፍላይ ነቲ ዝመርሕ ዘሎ ሲ ዕላምኡ እንታይ እዩ ብዘየገድስ፣ ንሃገር ንድሕነት ኢሉ ከይዱ ኢልና ኢና ንሕና ንኣምን። ብዘየገድስ ካልእ ትርጉማት እዚ ንሪኦ ዘለና ግን መልእኽቱ ስሒቱ፣ መልእኽቱ ክንዲ ኦኬ እምበኣር ኣነ መልእኽተይ ሃገር ካብ ባዕዲ ካብ ሓርገጽ ኣውፅኤ ምስ ከተማና ምምላስ እያ። ስለዚ ሕጂ ተረከቡኒ ክብል ግቡእ። ጽቡቕ ኣለኻ። ካብኡ ንሕና ቆጽሊ ከነውድቐሉ ዲና? የለን። ለካ ካልኦት ኣለዉ እኮ በዓል ገለኻ ክመርሑና ዝኽእሉ ኢና ክንብል። ከምኡ ነይሩ እቲ ሕጊ። እዚ ግን እቲ ተልእኾ ኣብ ዝተወሰነ ግዜ መልክዑ በቃ ኣነ እኮ ዝምፅአዮ፣ ቆላ ከበሳሲ እንታዋይ ኢኻ ከምዚ ትሓትት? ኩልና ቆላ ከበሳና መን ይኹን ኣብ ዝበሃለሉ ኮይኑ እቲ ሞራል ላይሰንሲንግ ብርግጽ ሂብዎ እንድዩ፣ ባዕሉ ወሲድዎ እንድዩ እምበር እቲ ኢሉ እኮ ሞራል ላይሰንሲንግ እንተዘይገብር በሉ ሕጂ ንሕና እዛ ሃገር ብብረት ኣምፂናያ ኢና፣ ካብ ኢድ ጸላኢ ኣውፂናያ ኢና፣ ብቕዋምን ብሕግን ስለ ትምራሕ ካልኦት እስከ ዝተማህሩ ኣለዉ፣ ናይ ሕጊ ምሁራት ኣለዉ፣ ናይ ኢኮኖሚ ተመንዚዑ እኮ እዩ፣ ተወሲዱ እኮ እዩ፣ ከይወዓለ ከይሓደረ። ስለዚ እቲ ተልእኾ ልኡኽ ኣብፂሖም ግን እታ ሞራል ላይሰንሲንግ እታ ሊቸንሳ ሂቦም ንነብሶም፣ ንሕና እውን ኣፅዲቕናሎም። ከምዚ ክንብሎ ዝወዓልና 5 ዓመት ገለ እኮ ዋ ፅቡቕ እሶም ይፅንሑ እኮ ይበሃል ነይሩ፣ ኣይበልናን ዲና? ካብ ትዝክርዎ እንዲኹም ኣብ ዓድና ኣብ ኤርትራ ኣብ ኣስመራ እኳ ደኣ እቲ ናይ ተጋደልቲ ኣድማ ዝበሃል ምስ ተጀመረ ነብስና ነብሲ ማትና፣ I don't know፣ ገሊኹም ንኣሽቱ ክትኮኑ ትኽእሉ ኢኹም፣ ግን ኣይጓሃናን ዲና ሽዑ? ንምንታይ እቱ ከይበሉ ናብ ኣድማ ናብ ገለ ኣቲና? እዛ ሃገርና ሲ ትራንዚሽን፣ ምስግጋር ካብ ሓደ ኲናት ናብ ሰላም ኢና ንደሊ ዶ ይበልናን ኢና። ስለዚ ብኩሉ ኩሉ እንድሕር ሪኢኻዮ እዚ ሞራል ላይሰንሲንግ ወሲዶሞ ባዕሎም፣ ንሕና እውን ኣፅዲቕናሎም። ግን ነዊሑ በቃ እሞ ከዓ ብፅቡቕ ተዝኸውን እኮ መፅደቕናዮ እውን እቲ ላይሰንሲንግ ንሓዋሩ መፅደቕናዮ። ንሓዋሩ ዘይኮነስ 10 ዓመት ድዩ ገለ ድዩ እንዳሓደስና እታ ኮንትራት፣ ማሕበራዊ ኮንትራት ንብላ፣ እታ ሶሻል ኮንትራት፣ ኮንትራት የብልናን። ግን ንሕና ዕድል ኣይሃቡናን። ከምኡ ታንክ ዝውንኑ ንሶም እዮም፣ ነፈርቲ ዝውንኑ ንሶም እዮም። ዘምፁ ምስ ህዝቢ ኮይኖም እዚኣ ክትፅቀጠላ ይግባእ። ንሕና ኢና ኣምፂና ናፅነት። ኣነ ኣምፅኤ ዝበሃል እውን ኣሎ ወረ። ኣነ ኣምፅኤ ኣብ ዘይትረኽቦ ከጥፋ እየ ዝበሃል ንሰምዕ የለናን ኢና። ሓደ ሰብ ድምፂዋ። ስለዚ ልኡኹ ኣብፂሐ እየ ግን ገና ዝብል መቐፀልታ መፂዎ ማለት እዩ። ስለዚ እታ ሞራል ላይሰንሲንግ ኣብ ቦታ ኣላ፣ እታ ናህና ምፅዳቕ ነታ ሞራል ላይሰንሲንግ ኣላ፣ ግን እቲ ተልእኾ 30 ዓመት ተልእኾ ወቒዑ፣ ተልእኾ ኣብፂሑ፣ ካብኡ ግን ማርሻ ቀይሩ፣ ማርሻ ሓምሻይ ማርሻ ኣትዩ ናብ ካልእ ቀይሩ ማለት እዩ። ኣይፈልጠኩምን እየ፣ ኣይመረፅኩምን፣ ኣይተጋደል ዝበለኒ እውን የለን፣ ኮንትራት ዝሃበኒ የለን መፅዩ። ስለዚ እታ ሞራል ላይሰንሲንግ ብዝለዓለ ቀፂላ ማለት እዩ። ታንክ ዩ። የቐንየልና ክቡር ጋሻና። ሮባ፣ ሮብ፣ መርሓባ። ሮብ፣ መርሓባ፣ ታንክ ዩ። መድረክ። ታንክ ዩ። ክቡር ጋሻና ናይ ብሓቂ ኣመስጊነካ በቲ ዝሃብካዮ ኣስተምህሮ። ናይ ብሓቂ ሓያልን ግዝያውን ገላፂ ናይ ብሓቂ ታንክ ዩ። ሕጂ ኣነ እኳ ብዙሕ ነጥብታት ሒዘ ግን ምስ ዘለካ ሰዓታት ኣብ ግምት ብምእታው ብዛዕባ እዚ ናይ ዲሞክራሲን ክብረት ኣብ ኤርትራውያን ኣብ ዲያስፖራ ተንኪፍካዮ ነርካ። ናይ ብሓቂ ክብረት፣ እቲ ክብረት ምስቲ ናትና ሕብረተሰብ ዝነበርናዮ ከም ዘይከይድ ኣብ ዲያስፖራ ስለምንታይ እዩ ኮይኑ፣ ልክዕ ከዓኒ ምስኡ ከዓ እቲ ክብረት ዘይምህላው ከዓኒ ናይ ዲሞክራሲ ዘይምፍላጥ ማለት ሓደ ሕብረተሰብ ኣብ ኤርትራስ እንታይ ክትዛረብ ኣለካ ከምዚ ዝገለፅካዮ እንታይ ክትዛረብ ኣለካ፣ ንሰብ ዘሕምም ክትዛረብ ከም ዘይብልካ፣ ተጠንቂቕካ ክትዛረብ ከም ዘለካ፣ ኣኽቢርካ ክትዛረብ ከም ዘለካ እዩ እቲ ዓብይና። ሕጂ እዚ ኩሉ እዚ ኣብ ስደት ምስ መፀ ግን ዳርጋ ፋሕፋሕ ኢሉ። ሕጂ እንታይ ክብል ደልየ፣ ኣብ ኤርትራ ሲ ኣብ ሃገርና ከለና ሓደ ስትራክቸር ነይሩ ማለት ሲ፣ ወይ ድማ ከምዚ መን ምስ መን ይኸይድ፣ መን ንመን ይፈልጦ፣ መን ምስ መን ይዛረብ፣ መን እንታይ እዩ ዝዛረብ ኣብ ቤት ትምህርቲ ድዩ ኣብ ዝኾነ። ሕጂ እዚ ኣብ ስደት ምስ ወፃና ግን ኩሉ ነገር ተሓዋዊሱ ስለ ዝኾነ ዋላ እቲ ባክግራውንድ ንባዕሉ ከማን ንሱስ ተነኺፍዎ ዶ ክኸውን ኢልካ ትሓስብ? እዚ ኸ ብኸመይ እዩ ክተሓዝ ዘለዎ? ሓደ ኮይኑ እቲ ናይ ዲሞክራሲ ኣብ ፓልቶክ ንኣብነት ከዓ እቲ ዝበልካዮ እቲ ናይ ሬድ ላይን ክሕለፍ ከም ዘይብሉ ኣብ ሃገር ኣብ ስውኣት ኣብ ገለ ነዚ ረጊፁ ዝኸይድ እንተ ደኣ ኮይኑ ብምንም ተኣምራት ኣብ ዝኾነ ገዛ ናይ ፓልቶክ ክመፅእ ከም ዘይብሉ ዝሃብካዮ ኣስተምህሮ ናይ ብሓቂ ደስ ኢሉኒ። እቲ ግዜ ሓፂር እኳ ኮይኑ እምበር እንታይ ምተዛረብኩ ከዓኒ ምደለኹኻ ክትዛረብ ብዛዕባ እዚ ናይ PTSD ዘልዓልካዮ ፖስት ትራውማቲክ ሲንድሮም፣ እዞም ዘልዓልካዮም ቆልዑ እዞም መንእሰያት ሕጂ ዘለዉ እዞም ኩሉ ሽግር ኣደራዕ ረኺብዎም ዘሎ በዚ ናይ PTSD ይሰቐዩ ኣለዉ። ናይ ብሓቂ ሱሳይድ ይገብሩ እዮም። ኣብ ዝኾነ ሃገራት ንሪኦ ኣለና፣ ኣብ ስራሕ ንሪኦ ኣለና። ኣብ ሕጂ እቲ ፀገም እንታይ ኮይኑ ንሕና ከም ባህሊ ከም ድሑር ሕብረተሰብ ሽግርካ ንሰብ ኣይትንገር፣ ሽግርካ ምሳኻ ሓዞ፣ ገለገለ ስለ ዝመፅእ እቲ ዝበሃል፣ ብሕልፊ እሶም ዝሓለፍዎ ከዓ ናይ ብሓቂ ብዕሉግ ዝኾነ ኣብ ሕብረተሰብና ፅዩፍ ዝኾነ በዓል ዳዕሮ ክትሓልፍ ከለኻ ምግሳስ ኣሎ፣ ካልእ ብዙሕ ነገር ስለ ዘሎ ዝሓለፍዎ፣ እዚ ነገር እዚ ክዛረብሉ ኣይደልዩን እዮም። ኣነ ግን ኣብ ከም ስራሕ ዝረኽቦ እንታይ እዩ፣ ክዛረብሉ ዝኽእሉ፣ ሽሞምን መልክዖምን ሓቢኦም ኣብዚ ሕጂ መድረኽ ሕጂ ሒዝናዮ ዘለና ኣብዚ ናይ ሕድሪ ጀጋኑና ዘለና ኣብ ከምዚ ክዛረቡ ይኽእሉ ክኾኑ፣ ወይ ድማ ከም ንዕኦም ዘይኮነስ ከም ንዓርኮም ገይሮም ክዛረቡ ስለ ዝኽእሉ፣ ኣብ መደብ መፂኻ ብዛዕባ እዚ፣ ለበዋ እዩ፣ ከም ሳብጀክት ሒዝካ ክትዛረብ ደስ ምበለኒ እሞ የቐንየለይ። ጽቡቕ ሕቶ። እቲ ዝበልካዮ ኣብ ዓድና ኣብ ሃገርና፣ ክትመርጽ ዓርክኻ፣ ወዲ ገዛውትኻ፣ መማህርትኻ ገለ ከምኡ እዩ ነይሩ። ዳርጋ ይግረም እየ ከማን ኣነ ዓድና ከምዚ ንብል እሞ፣ እዋ፣ ኣነሲ ብዘይካ እታ ከባቢ ዝዓበኹላስ ወይ ኣብ ኣስመራ ተዓቢኻ ከማንሲ እታ ከባቢኻ ዓይነት ኢኻ እኮ ትፈልጥ፣ እቶም ገዛውትኻ ኢኻ እኮ ሓንሳብስ ጀነራላይዝ ንገብር ዘለና ትብል ኢኻ። ከም ዝበልካ ግና፣ ምትሕውዋስ መፂኡ። እቲ ጽቡቕ ኣለዎ፣ እሱ ጽቡቕ ጎድኒ ኣለዎ። ምኽንያቱ ኣብ ዓድና ምናልባት ለትሴ ኣብቲ ከባቢ ወይ ደቀምሓረ፣ መንደፈራ ወይ ከረን ተዓብየ ኣነሲ ንዕኦም ጥራይ እየ ዝፈልጥ። እዚ ሕጂ ርኢኻ ሊሚት ይገብረና ኣሎ፣ ከምዚ ናሮው ፐርስፐክቲቭ ይህበና ኣሎ። ሕጂ እቲ ስደት ምስ ኩሉ እዩ ዝሓዋውሰካ። እዚ ምናልባት ንረብሓና ኣየውዓልናዮን እምበር ጽቡቕ እዩ ነይሩ። ካባኻ ተማሂረ ኣነ፣ ካብ ሓደ ተማሂረ፣ ንምዕብለሉ፣ እንታይ ንግበር ንብለሉ፣ ብትምህርቲ ድዩ ብቁጠባ ድዩ ህይወትና ነመሓይሸሉ፣ ደቅና ኣብ ክንዲ ዝጠፍኡ ነንሕድሕዶም ዝዋሰብሉ፣ ኣብ ክንዲ ወደይ ወይ ጓለይ መን እያ ክትምርዖ እንዳበልና ንሻቐል፣ ኣሕዋቶም ስለ ዝተፈላለና እኮ እዮም ሕጂ ደቅና ገሊኦም ኣብ ጻዕዳ ኣትዉ ገለ ንሪኦ ዘለና። ስለዚ እዚ ፌልየር ንቕጽሎ ኣለና ዓይነት ማለት እዩ። ግን ኣብ ሓደ ጀነሬሽን ብኣና ዝተጀመረ ስደት ኣብ ሕጂ ሲ ናብ ምጥፋእ ገጽና እኮ ንኸይድ ኣለና። ስለዚ ከምቲ ዝበልካዮ ንሱ ይኣስረና ነይሩ ማለት እዩ። ወዲ ክስቶ እንዲ ኣነ ትብል ርኢኻ፣ ክስቶ ዳ እሩማት ስድራ ብስነ ስርዓት ዝመላለሱ፣ ወዲ ክስቶ ተጸሪፉ ከይበሃል፣ ኣብ መገዲ እውን ኩሉ ዝገንሓካ ኣብ ዓድና እውን it takes a village to raise a child ዝበሃል ኣሎ። ዓዲ ሙሉእ እዩ ዘዕብየካ ኣብ ዓድና። ኣቦኻ ኣዴኻ ጥራይ ኣይኮኑን፣ መምህርካ ኣሎ ዓብዩ፣ ጎረባብቲ ኣለዉ። ኣብ ጽርግያ ኣይትኣምንን ኢኻ። ኣነ ንኣሽቱ ኮይና ንሕና ኣብ ጽርግያ ክንበኣስ ተሪኦምና ተቋይቖም ዋላ ጸፊዖም ዝሰዱና ነይሮም ሰባት። ኦኬ፣ ሕጂ እቲ ኣብ ደገ ግን ምስ መጻና ሓደ ኣኖኒሚቲ ዝበሃል እቲ ስም ኣልቦነት። ሕጂ እንድሕር ርኢኻ እኮ ኣብ ሓደ ንእሽቶ ከተማ ገጠር ንኣብነት ኣብ ሓንቲ ዓድን ኣብ ሓደ ከተማን እንድሕር ርኢኻ እቲ ኣኖኒሚቲ ኣብ ከተማ ኣሎ። ስለዚ ኣብ ከተማ ተኸዊልካ ተሓቢእካ ትገብሮ ነገራት ዋላ ዘይቅቡል ነገራት ክህሉ ይኽእል እዩ። ንእሽቶ ከተማ እንተኾይና ግን ወይ ንእሽቶ ዓዲ ንብላ እንተኾይና ግን፣ ክትሕባእ ኣይትኽእልን ኢኻ። ስለዚ እቲ ኣኖኒሚቲ ነቲ ዘይግሉጽነት ባህርያት፣ ነቲ ሕማቕ ባህርያት የተባብዖ እዩ። ኣብዚ ምምጻእና ኸዓ ኣኖኒሚቲ ኣለካ። ኣኖኒሚቲ ንኣብነት እንተርኢና እቶም ስእሊ ከይገበሩ ስእሎም ወይ ስእሊ ዋላ ናይ መራሒ ናይ ኤርትራ ገይሮም ዘለዉ መን እዮም ክትብሎም ኣይትኽእል፣ ጃጅ ክትገብሮም ኣይትኽእል፣ መን እዩ ኣቦኦም መን እዩ ኣዲኦም ኣይትፈልጥ፣ ዋላ ደቂ ዓድና ድዮም ኣይትፈልጥ። Who are they really? ሕጂ እዚ ንዕኦም ኣሎ ሓደ ፍሪደም፣ ነፃነት፣ ኣኖኒሚቲ፣ እቲ ሞራል ሕልና ስለ ዘይብሎም፣ ሕልና ሞራል ዘለዎ ሰብ ገዛ ተዓፅያ ኮላ ንበይና ዋላ እስኻ ኣብዚኣ ወርቂ ረኺብካ ትመልሳ ናብ ፖሊስ። ምክንያቱ እቲ ሕልናኻ እኳ ብኸምኡ ኢኻ ዓቢኻ። እዚኣ ዝወደይ እንዳ ናትካ ኣይኮነት፣ ውሰዳ ኺድ እንዳተባሃልና መገዲ ፅርግያ ረኺብና ገንዘብ ክንዓቢ ኮልና ንሕናሲ ዋላ የድልየና ገንዘብ መሕሸሺ ግን 10 ሳንቲም ረኺብና ኣበይ ረኺብካያ? ኣብዚኣ ጥቓ መደበር ገለ ነይራ ኣብዚኣ ኪድ ኣብታ ዝረኸብካያ። ኢማጂን እሞ ኣብ ኣምለሳ ንበሃል ነርና። ኦኬ፣ ሕጂ እስኻ ኔክስት ታይም ገንዘብ ናይ ሰብ ኣይትንክፍን ኢኻ ልለካ ማሄርካ ኢኻ። እዚኦም ግን እዚ ዘሎ ፀገም ኣይተማህሩን። ወዲ ሰብ እኮ ጀነራል ኣይ እኮ እዩ ዝኸውን፣ ዳርጋ እቲ ዝረኣዮ እዩ ዝኸውን። እንድሕር ዓብዩ ከምቲ ዓንተቦ እውን ተንኪፍናዮ ነርና። ኣቢ እንዳኾነ እንድሕር ዓብዩ ሓደ ሰብ believe it or not ኣቢ ዘር እዩ ዝኸውን። መሰል ሰብ ክግሃስ እንዳረኣየ እንተ ዓብዩ መሰል ሰብ ክግህስ ኩሉ ክገብረካ ሓፍርን እዩ። ስለዚ ኣይተማህረን ሕብረተሰብ እዚ ዝወለዶ እዚ ተወፂዑ እዩ፣ ቪክቲም እዩ። እንተ ዓንቶ ዝበልናዮ ቪክቲም ከዓ ብሌም ኣይንገብሮን ኢና። እዚ ቪክቲም ብሌሚንግ ንብሎ ጌጋ እዩ። ዝእርሞ ጥራይ ዘለካ ሕማቕ ይርኢ እዩ። ከምቲ ዝበልናዮ ኣብ ሳዋ ኣብ ኩናት ኣብ ህውከትሲ፣ ዕምባባ ክትከል ማይ ክሰቲ ዕምባባ፣ ኣይኮንካን ትርኢ። ኣነ እኳ ኣይፈልጦን እየ እሱ፣ ግን ከምዚ ዝነግሩና ከምኡ እዩ። ናይ ወተሃደራዊ ኔቸር እዩ። ሕማቕ እንዳረኣዮም ዝዓብዩ፣ እቲ ዝተኸዊልካ ቃልሲ እቲ ኣኖኒሚቲ ማለት እዩ። ንሱ ሴፍቲ ይህቦም ስምዖም ኣለዉ። እቲ ዘሕዝን እንታይ እዩ? ኣብዚ መፂና ሕጂ ብዙሕ ሕማቕ ነገራት ንወስድ፣ ብዙሕ ሕማቕ ነገራት ንወስድ። እቲ ፅቡቕ ግን ኣይንወስዶን ኢና። ንኣብነት ኣብዚ ዓዲ እንድሕር ዝተባሂልኩም እስኻ ሕጂ ዋላ ክትፀርፎ እንድሕር ጀሚርካ ሓደ ኣይደኖ ኣበይ ዓዲ ኢኻ ትቕመጥ እስኻ ንበል ካናዳዊ ወይ ጀርመናዊ ዋላ ገዚፍ ክንዲ ገለ ዝኾን እኮ እዩ። ኣይ ንዓኻ ንዕቑ እኳ እዩ ዝኸይድ። ምክንያቱ ብሕጊ እዩ ዝኸይድ። ክጭፍልቐካ እውን ይኽእል እዩ። You know? መፂና ዋላ ክንዋጣወጥ ክበኣሱ ንርኢ ህዝብና። ክበኣሱ ኣብ ውራይ ከይድና ኣብ ሓደ ኣኼባሲ ክበኣሱ ትርኢ ክዋጣወጡ። ጥርሙዝ ክድርብዩ ትርኢ። እዚ እቲ ቪክቲም ሜንታሊቲ፣ ናይ ቪክቲም ሓንጎል ዝፈረዮ ሕማቕ ነገር እዩ። እቲ ፅቡቕ ኣብዚ ግን ፅን ኢሎም ሕጂ ንኣብነት ሰማምዑ እዞም ዓዲ ረኣዮም ከምዚ ኣይዝንጥሉኻን እዮም። ኣብ ስዊዝ ነይረ ኣነ ኢለኩም ኣብ ጀነቫሲ ሰብኣይ ካባኻ ዝኣረገሲ ኣብ ዓድና ሕጂ ኣቱም ኣታ ኣሎ ምሽ ናይ ኣኽብሮት ኣቱም ብፍረንች ብእንግሊሽ የለን ኣንፎርቹኔትሊ ብፍረንች ግን ኣቱም ረኺቡካሲ ኣቱም ሰላም ይብሉ ይብለካ። ትወዲ ዓዲ ኣቱም ይብለካ። ሎሚ ንሪኦ ኣለና ግደፎ ኣብ ዓድና ዋላ ከይደ ኣነ ብዙሕ ግዜ ይዛረብ ነይረ ኣብዚ ኣስመራ ኣካታዕ ነይረ ሰብ ከመይ ከብለኒ ሓደ ወዲ ወደይ ዝኣክል ወደይ ዝኣክል ከመይ ኣለኹም ኣቦ ብባህልና እንተኮይኑ ግን ከመይ ኣለኹም ኣቦ ከመይ ኣለኻ እያ በቃ እዚኣ ከመይ ኣለኺ ሳንዳይ ኣብሻይ ከምዚኣ ኢና ንፈልጥ። ስለዚ እዚ ቪክቲማይዝድ ኮይኑ ዘሎ ሓደ ጀነሬሽን ወይ ክልተ ጀነሬሽን እውን ንበሎ ናይ ብሓቂ ውፁዕ እዩ፣ ተወፂዑ እዩ፣ ይውፅዕ ከ ኣሎ ንሱ ሕጂ። ኣብ ክንዲ ካብቲ ጌጋ ከምቲ ዝበልካዮ እቲ ናይ PTSD ምናልባት ናብ ካልእ ከይወስደና ካልእ ኣርእስቲ ንሱ ዝኸኣለ እንድዩ። PTSD ናይ ግድን ዓብዪ ፀገም ኣብ ሕብረተሰብና ኣሎ፣ ናይ ግድን ኣሎ። ከምኡ ኢልካ እንድሕር ተዛሪብካ ሕጂ እንታይ ይብሉኻ? ኖ ንሕና ብርቱዓት ኢና በጃኻ፣ PTSD ኣየጥቅዓናን እዋ እሞ ሰብ ኣይኮናን። ሂውማን ቢንግስ እኮ ኩሉ ግዜ ሓደ እዩ ዘሐጉሶም፣ ሓደ እዩ ብዘይካቶም ፀገም ዘለዎም ዘውህዮም። PTSD ክንደይ መስዋእቲ ርኢኻ፣ ክንደይ ብፃይካ ሓውኻ ኣብ ጎድንኻ ወዲ ዓድኻ ክስዋእ ርኢኻ። PTSD ኣይሕዘንን እዩ ኣነ እንድሕር ኢልካኒ እሞ ሳብ ሂውማን ዝኾነ እቲ ናትካ ኢሞሽንስ ኣይማዕበለን እሞ ጌና ኣይማዕበለን። እንስሳ I don't think ኣብቲ ሓንጎሎም ብዙሕ ምርመራ ዝተገብረ ዘሎ ይመስለንን። I don't think እንስሳ 60 ከማን ድሕሪ ሕማቕ ርእየን ኤምፓቲ ይቀራረባ ገለመለ። PTSD ይሕዘን ዶ ኣይሕዘንን? ዝሕዘን እውን ሓንሳብ ትርኢ ኢኻ። መግቢ ከኣብያ ገለመለ። ስለዚ ውፁዕ ሕብረተሰብ እዩ። ግን እቲ ኣብቲ ናይ ወፅዓ ቪሸስ ሰርክል ዝበልናዮ ኣቲና እንዳመኽነና ከይንነብር፣ እንዳተጣቓዕና ከይንነብር ይኣክል፣ ይኣክል ዝብለሉ እዋን ንኩሉ ነገራት ይኣክል ወፅዓ፣ ይኣክል ጭቆና፣ ይኣክል ሕጊ ኣልቦነት፣ ይኣክል ነንሕድሕድና ምፅርራፍ፣ ነማሳገን። ኤርትራዊ እኮ ቅያ ዝሰራሕካ ህዝቢ እኮ ኢኻ። ንስኻ ክትስደድ ነይሩ እኳ ሎም በዚ እዋን እዚ ኣነ ንስኻ ናብ ዓድና ኮይንና ሓዴና ኣብ ተሰነይ፣ ሓዴና ኣብ ሰንዓፈ፣ ሓዴና ኣብ ዓዲ ኳላ፣ ሓዴና ኣብ ባፅዕ ኮይንና ክንማጎት ነርና ብከምዚ ብፓልቶክ። ምሽ ክንፃረፍ ኣነ ንስኻ ገፀይ ኣይትፈልጠኒ፣ ገፅካ ኣይፈልጠካ። ስለዚ ፍሉጥ እንድዩ ኣብ ቦትኡ ኣሎ። ንፀገም ግን ብፀገም ኣይትፈትሖን ኢኻ። መፍትሒ ንርከብ። ካብቲ ቪሸስ ሰርክል እቲ ኮዝ ኣለሊና እቲ ኢፌክት ነልግሶ። በቃ ካብታ ቪሸስ ሰርክል ምስ ንበጥሳ ሓንቲ እታ ሰንሰለት ሓንቲ ካብአን ተበጢስናያ እታ ሰርክል ትበጠስ እያ። ስለዚ ፅቡቕ ሕቶ እዩ ዝበልካዮ። ታንኪዩ፣ እዚ ወዲአ ኣለኹ። ኦኬ፣ የቐንየልና። ሕራይ፣ ክልተኹም ሓደ ሕቶ ስለ ኦኬ። እወ፣ ተፈቒድለይ እዩ ከበሳ ቆላ። ሩባራ ኸኣ ሓሊፍካ ከይትብሉኒ ተፈቒድለይ ስለ ዝኾነ። ይስማዕ እንተልዮሞ ሓደ ሓደ። ያላ ዶክተር፣ እዚ ርእሲ እዚ ዓብዪ እዩ። ኣነ እንታይ እዩ ስትራይክ ገይርኒ ምእንቲ ቤዝስ ክኾነኒ፣ እቲ ሞራል ላይሰንሲንግ ዝበሃል ኣብ ሳይኮሎጂ ዓብዪ ፊልድ ምዃኑ ንስኻ ትፈልጦ ኢኻ መስለኒ። ድሒረ ስለ ዝመጻእኩ ናይ ምሁር ኢኻ ኣይፈለጥኩን። ግን እቲ ሞራል ላይሰንሲንግ ዓብዪ ፊልድ ምዃኑ ገለ ሓበሬታ ኣለኒ ማለት እዩ። ሕጂ ምእንቲ መንጸፍ ክኾነኒ እቲ ሞራል ላይሰንሲንግ ሂብናዮም። ነዚ ሞራል ላይሰንስ ተጠቒሞም ኣብዚ ሕጂ ህሞት ኣቲናዮ ዘለና ይእትዮምና ዝዓይነቱ ኮይኑ ተሰሚዑኒ። እቲ ኢሰንስ ናይ ሞራል ላይሰንሲንግ ከኣ እንታይ እዩ? ንጸላኢ ስዒሮም ምስ መጹ፣ እቲ ናቶም ፓወር ይኹን ስታተስ ተጠቒሞም ከነመሓድረኩም ንኽእል ኢና፣ ከነመሓድረኩም ኢና፣ ናብ ቅዋምን ናብ ግዝኣተ ሕግን ኣይንሰግርን ኢና ዝዓይነቱ እዩ እቲ ሞራል ላይሰንሲንግ ዝሃብናዮም ይኹን ወይ ባዕሎም ዝወሰድዎ ኮይኑ ኣነ ዝተረድኣኒ ማለት እዩ። ኣብዚ ክትእርመኒ ቤዝስ ኣነ ሕጂ ክቐምጥ ዝፍትን ዘለኹ ናብ ሕቶይ ክመጽእ ምእንቲ ማለት እዩ። ሕጂ ነዚ ሞራል ላይሰንስ እዚ እንተ ደኣ ተጠቒሞም ናብ ሕግን ናብ ስርዓትን ከምጽኡና ኣይከኣሉን እንተኾይኑ እቲ ኣርጊመንት ምእንቲ ክትእርመኒ ከዓ ማለት እዩ። እንታይ ፐርስፐክቲቭ ከተቐምጥ ደልየካ ኣለኹ ኣነ? ነዚ ሞራል ላይሰንስ እዚ ተጠቒሞም ብሓፈሻ ብፍላይ ከዓ ህዝባዊ ግንባር እቲ ናጽነት ሒዙ ዝመጸ ገሊኡ ነዚ ሞራል ላይሰንስ እዚ ተጠቒሙ ናብ ግዝኣተ ሕጊ ናብ ቅዋም ክንከይድ ኣለና ዝበለ ሓይሊ ኣሎ። ነዚ ሞራል ላይሰንስ እዚ ንሕና ዝሃብናዮ ይኹን ባዕሉ ዝመንጠሎ ተጠቒሙ ከዓ ናብ ምልክን ናብ ራዕድን ናብ ሸበራን ናብ ጥፍኣት ሃገርን ዘብጽሓና ሓይሊ ከዓ ኣሎ ማለት እዩ። ሕጂ ኣነ ነዚ ቁሩብ ኣርቲኩሌት ክትገብረልና ይደሊ ማለት እዩ። ምእንቲ ኩሉ ከም ስኒ ኣድጊ ማዕረ ከይኮነና ማለት እዩ። እቲ ህዝባዊ ግንባር ዝበሃል ሲ ነቲ ሞራል ላይሰንሲንግ ተጠቒሙ እቲ ማዕረ ስኒ ኣድጊ ዝብለካ ዘለኹ ማለት እዩ። ሕጂ ናብ ዲክታተርሺፕ ይእትዩና ክንብል ንኽእል ዲና? ካብኡ ዝወፁ ሓይልታት G15 በሎም፣ ጋዜጠኛታት በሎም፣ ዋላ ንስኻ እውን ሓዊስካ፣ ሕጂ በዚ ኣገላልጻኻ ማለት እየ። ነዚ ሞራል ላይሰንስ እዚ ናብ ቅዋም ክኸይድ ኣለዎ ተባሂሉስ ናይ ቅዋም ኮሚሽን ቆይሙስ ስጋ ፓርቲ ንድፊ እውን ተበፂሑ እዩ። ስለዚ እቲ ሞራል ላይሰንሲን መን ይመንጢልዎ፣ መን እዩ ከዓ ዘይመንጠሎ? ብናይ ህዝባዊ ግንባር መንፅር ምንቲ ሓዋዊስና ከይንሪኦ ማለት እየ። ምክንያቱ ደባሊቕና እንተ ደኣ ከም ሓደ ከም ስኒ ኣድጊ ጌርና ርኢናዮ፣ ነዚ ሞራል ላይሰንስ እዚ ቴንኪዩ የቐንየልና፣ ግን ናብ ግዝኣተ ሕጊ ክንከይድ ኣለና ዝበሉ ጀጋኑ ህዝባዊ ግንባር ይኹኑ ካልኦት ተቓለስቲ ስለ ዘለዉ እየ። ኣብዚ ናትካ ፐርስፐክቲቭ ከተቐምጠልና ስለ ዝደለኹ እየ እታ ኢደይ ኣልዒለ። ቁሩብ ሓዋዊሰያ ክኸውን ይኽእል እየ። የቐንየለይ፣ ወዲአ። ከበሳ ቆላ በቃ ጽቡቕ ሓቂ። ክቡር ጋሻና እድሪስ ባጎኒ። ሶሪ? እድሪስ ባጎኒ፣ እድሪስ ባጎኒ። ኦ፣ ሶሪ። ከበሳ ቆላ ገለ ክብል ሰሚዐ እሞ፣ ኦኬ። እድሪስ። ኦኬ፣ ሕራይ፣ ጽቡቕ እድሪስ። ጽቡቕ ሕቶ። እቲ ሞራል ላይሰንሲንግ ዝበልካዮ ብክልተ ወገን ርኢናዮ ነርና ቅድም ኣቢልና። ሃቡ ንነብሶም ዝሃቡን ንሕና ከዓ ከም ህዝብን ኣነ ንስኻን ዘጽደቕናሎም ማለት እዩ። ብሓፈሻ ኢና ኦፍ ኮርስ ንዛረብ ዘለና። ሕጂ ኣብዚ ባዕሎም ሞራል ላይሰንስ በቃ ናጽነት ዘምጻእና ኢና እሞ ነዛ ሃገር እዚኣ ከነመሓድራ ከዓ ዘለና ወይ ንኽእል ወይ ብቕዓት ዘለና ከማን ክኸውን ይኽእል እዩ፣ ንሕና ኢና ኢሎም ሞራል ላይሰንስ ወሲዶም። ጽቡቕ፣ ንሕና ከዓ ወል እዚኦም ሲ ከምዚ ዝገበሩስ they can't go wrong፣ እዚኦም ጌጋ ከማን ኣይክገብሩ ይክእሉን እዮም፣ ፍጹማት እዮም ኢልና ከዓ ኣጽዲቕናሎም ኢልና። ኦኬ፣ ሕጂ ኣብዚ ሕጂ እንታይ ክልተ መፅዩ ማለት እዩ። ገለ ካብቶም ሞራል ላይሰንሲንግ ኩሎም ሂቦም እዮም ሞራል ላይሰንሲንግ ክንብል ንኽእል ኢና። ኣብ ዝተወሰነ ግዜ ግን ሃገርና ናበይ ትኸይድ ኣላ? እዚ ካይዳ እዚ ጉጉእ እዩ፣ ቅዋም ንግበር፣ ናብ መንእሰይ እውን ከነመሓላልፋ ይግባእ ዝብሉ እውን እኮ መፂኦም እዮም። ስለዚ ንኣብነት እቶም ተቃወሙ ሰባት እውን I think it was too late, too late። ንኣብነት እቱ ምስ በሉ፣ let's say እቱ ምስ በሉ ማለት ናሲ ረፈረንደም ተኻይዱ ኤርትራ ብዓለም ነፃነታን መንነታን ተፈሊጡ፣ let's say ድሕሪ ዓመት 2 ዓመት ስታቢላይዝ ምስ ኮነት ካብኡ እንተዝለዓል እዚ ዘለዓልዎ ሕቶ let's say probably እቲ ስርዓት ሼክ እዩ ነይሩ ሽዑ። ከምኡ ተኣማሚኑ ነቲ ሞራል ላይሰንሱ ብድሙቕ ፅሒፉ ምናልባት ኣብ ምውቃዕን ኣብ ምእሳርን ኣብ ምቕያድን ኣይምበፅሐን ነይሩ። ግን by 2001 ቅድሚ እውን እኮ በብሓደ ኩሎም እኮ ልቁሙ ነይሮም እዮም እኮ። ቢተወደድ መዓስ እዩ ተኣሲሩ? ቢተወደድ ኣብ 10 ሴክ ሞራል ላይሰንስ እሞ ንምፃእ እያ። ቢተወደድ ክእሰር ከሎ ዋላ እቶም ድሓር ዝተኣስሩ ሰባት ዓገብ ኢሎም ድዮም? ንሕና ግደፎ እሞ ዋላ እቶም ብፆቱ ሲ፣ እቶም ብፆቱ ቢተወደድ እንታይ ገይሩ? ዓገብ እንታይ ገይሩ ከማን ኣይንበል፣ ድሓን ኣይንፈልጥን። ቢተወደድ በዲሉ ተኣሲሩ፣ ኦኬ፣ ቤት ፍርዲ ይቕረብ። ዓመት ድዩ ክፍረድ? 2 ዓመት ድዩ? ናፃ ድዩ? ስለዚ እቲ ላይሰንስ እሞ ረኣዮ፣ right from day one ኣብ 10 ወርሒ ሲ ሓደ ኣባል ናይ ማእኸላይ ሽማግለ ተኣሲሩ። እቲ ሞራል ላይሰንሲንግ ኣፅዲቖም እዮም ኩሎም። ኩሎም እኮ እቲ ሞራል ላይሰንስ ወሲዶም እዮም። ኣብ ዝተወሰነ ግዜ ግን of course enough is enough በሃል እንድዩ። ግዜ እውን ናብ ጥፍኣት ክትከይድ ምስ ረኣይዎ ሃገር እሞ ከዓ in fact እቲ ኩናት ክእወጅ ከሎ፣ ንኣብነት ኩናት ክእወጅ ከሎ ሲ ካብ ኩናት ወፂኻስ ኣብ 7 ዓመት ኩናት ወፂኻ ኩናት ክእወጅ ከሎ እንታይ ኢሎም እቲኦም ሓለፍቲ ኩሎም? ነቲ ኩናት ጠጠው ዘበልዎ ነይሮም ድዮም? ከብልዎ ከይምኽኣሉ እንድዮም? ዝኾነ ስጉምቲ ወሲድካ ደቂ መን ሕጂ ኸ ካበይ ዝተረፉ፣ ካብ ሳሕል ዝተረፉስ ሕጂ ኸ ኣብ ባድመ ክስውኡ? ፀገም እንተልዩና ሕጊ እኮ ኣሎ፣ ፍትሒ እኮ ኣሎ ዝበለ ነይሩ ድዩ ሽዑ? ስለዚ እቲ ናይ ሪኦም ነይሮም ከምዚ ባና ቁሩብሲ ኣነ ብወገነይ ክሪኦ ከለኹ እቲ ናይ ቅዋም ምንዳፍ ከምዚ ይምሰል፣ ናይ ይምሰል እዩ ነይሩ። ናይ ይምሰል ቅዋም ክህልወና ኣለዎ ተባሂሉ ንሱ 4-5 ዓመት ድዩ ገለ ወሲዱ ብሓፂር ከማን ክስራሕ ምኸኣለ። እቲ ቅዋም ከማን ንርእሱ ክንዲ ዘተሓባብረና ይፈላልየና ከማን ነይሩ። ገለ ዝተነፀሉ ሰባት ነይሮም፣ ገሌና ከዓ ኖ ሕጂ ቅዋም ጥራይ ይሃልወና ዝበልና እውን ነይርና። ስለዚ እቲ ቅዋም ተነዲፉ ራቲፋይ ኮይኑ ኣብቲ ግብሪ ዝውዕለሉ እዋን ዝተወስደ ስጉምቲ ከዓ ኢድሪስ ኣይደነ ወዲ ክንደይ ዓመት ኢኻ ሽዑ ትፍለጠካ እንተ ነይሩ ዝተወስደ ስጉምቲ ከዓ ትፈልጦ ኢኻ። ስለዚ እቲ ሞራል ላይሰንሲንግ ዝበልናዮ ደንጉዩ መፂኡ ክብለካ ክእል። ደንጉዩ ኣፀቢቑ ደንጉዩ እቲ ፍትሒ ንግበር ኢሎም እንድዩ ዘለኻ ዳርጋ ናብ ክልተ ሞራል ላይሰንሲንግ ተጠቒሞም ናብ ምልኪ ከይዶም፣ ኩሎም ናብ ምልኪ ከይዶም ድሓር ዝተረድኦም ነይሮም። ወ ሞራል ላይሰንሲንግ ከልዕልዎ እታ ሕልና የብሎምን ምሽ ኢልና በቲ ዝገበርዎ ሲ ይደዓዓሱ በቲ ዝገበርዎ እዚኦም ኣብ ክንዲ ኣይደዓዓሱን ኢልና ነርና። ሶሪ፣ በቲ ዝገበርዎ ሲ ኣይደዓዓሱን። ናይ ሞራል ላይሰንሲንግ ኣዝዩ ፍናን ስለ ዝህቦም እዚኦም ክስታይ ክኾኑ ጀሚሮም ሪሞርስ ክጠዓሱ። ጉድ፣ ግን it was too late። ኣብ ገዛኻ ከምዛ ምፅእ ኢሎም ልቕም ልቕም ኣቢሎም ወሲዶምካ። It was too late። ስለዚ እቲ ሕቶ ፅቡቅ እዩ ናይ ብሓቂ፣ ግን ሞራል ላይሰንሲንግ ብወገነይ ኩሎም ተጠቒሞምሉ እዮም እየ ዝብል። ኩሎም ዋላ ላዕለዎት ሓለፍቲ ዝነበሩ ድሓር ዝተጣዕሱ ኣብቲ እዋንቲ ግን ንምልኪ ወሲድ ተጠቒሞምሉ እዮም። 2001 እኮ እዩ ነይሩ እቲ ምእሳር ናይቶም ኣርካናት ንብሎም። ግን ሓንቲ ኣብነት ግን ክንጠቕሳ ንኽእል፣ ሞራል ላይሰንሲንግ from day one ከም ዝወሰድዎ ቢተወደድ መዓዝ ተኣሲሩ? እዚ እኮ ንኩሉ ናይ ሕልናና ክኳኩሓና ዝግብኦ እኮ እዩ። ከም ሰቡ ጅግና እዩ ቢተወደድ፣ ከም ሰቡ እዩ። ግን ቢተወደድ ክእሰር ከሎ እንተ ሞራል ላይሰንሲንግ ሂብካያ ንነብስኻ፣ ፅባሕ ንግሆ ከዓ እታ ሞራል ላይሰንሲንግ ሕድገካ እዩ ተዓንቲሩ ዘሎ፣ ቀላፅሙ ሓቢጡ ዘሎ። ስለዚ ከምዚኣ እታ ናተይ ርእይቶ። ኦኬ፣ እቲ ሕቶ ድን ተሪፈናና ዘለዋ ሓንቲ ሕቶ እስከ ከበሳ ቆላ ኢዱ ሓፍ ኣቢሉ ኣሎ። ካልኣይ ሕቶ ሓደ ሰብ እንድሕር ኣሎ ኮይኑ ኣብኣ ክንዛዝም ማለት እዩ። ኦኬ፣ thank you, thank you። እዋ፣ ክቡር ዶክተር፣ ገደም ስለዚ ኣነ ሕቶይ ካብታ ቀዳመይቲ፣ ኦኬ፣ ክቡር ዶክተር፣ ኣነ ሕቶይ ካብታ ቀዳመይቲ ሕቶይ ናብ ካልኣይቲ ሕቶይ ክብገስ እየ። ንሕና ናይ ሎም ምሸት ቶፒክኩም ማለት እዩ ክቡር ዶክተር፣ ንሕና ባዕልና ኢና ኣንጻር ነብስና ትብል ላይሰንስ ንነብስኻ እንተሂብካያ ውድእነት ባዕልኻ ጌርካ ኣለኻ። ኣነ ምክንያቱ ከሳሲ የብልካን ተኸሳሲ የብልካን ንስኻ ስለ ዝኾንካ። ስለዚ ክቡር ዶክተር፣ ኣነ እንታይ ይብል፣ እዚኣ ላይሰንስ ሞራል ላይሰንስ ገና ትኸይድ ኣላ። ምዛ ናይ ሎሚ ምሸት ቶፒክ ክቡር ዶክተር ከመይ ትርእይዎ? ታንክ ዩ። ሶሉሽን ከ እንታይ ይበሃል? ሶሉሽን እዩ ዘገድሰኒ ንዓይ። ሶሉሽን ከ እንታይ? ታንክ ዩ። ጽቡቕ ከበሳ ቆላ። ሕቶ እኳ ብዙሕ ኣጸቢቓ ኣይበርሃትለይን፣ ግን ምስታ ናይ ቅድም ሕቶኻ ዳርጋ ዝተመሳሰለት ትመስል። ግን እቲ ጸላኢ ባዕልና ኢና ረኺብናዮ ኣለና ዲና ንብል ዘለና? ንሕና እኮ ቀንዲ ሞራል ላይሰንስ ዝወሰደ እኮ እቲ ስርዓት እዩ። ፍቓድ ንዓይ ንዓኻን ኣይሓተተናን እኮ። ገዛእኩም ዶ ፍቓድ ሓተተና። ወሲድዎ እኮ እቲ ላይሰንስ። ላይሰንስ ኣነ ንስኻን ከይድና እንዳ ማኪና ፍቓድ ኣይንረክብን ኢና፣ ኣይንወስድን ኢና። ምርመራ ገይሮም ፈቲሾም እቲ ላይሰንስ። እዚኦም ግን በቲ ዝነበሮም ሓይሊ ተጠቒሞም ደሓን ኣብ እዋኑ ከዓ ግቡእ እዩ ነይሩ፣ ንውሱን ግዜ ወሲዶም። ኣነን ንስኻን ግን እንታይ ጌርና ከም ህዝቢ? ኣጽዲቕናሎም ጥራይ ኢና እኮ። ተንሲ በቃ ኣጆኹም ይኹነልኩም ኢልናዮም። የለን ዋ ምርጫ ዘይገበርና ኣይበልናን። በቲ እዋንቲ ምስቲ ዝነበረና ጸገማት፣ ምስቲ ዝነበረና ሽግራት ይርዳእካ። ንዓመት ንክልተ ዓመት እቱ ምስ በሉሲ ምርጫ ኣካይዱ ዘይምባልና ይርዳእካ። 2 ዓመት ኮ ወሲዱልና ከም ሃገር ንክንፍለጥ እውን። ሪፈረንድም ምስ ገበርና ኮይና ሃገር ንበሃል 93። ስለ ዲቕናሉ ጥራይ ኢና። ተኸሳሲ የለን ዝበልካዮ፣ ዋ ንነብስና ኮይና ሕጂ ንኸስስ ዘለና። ደቅና እውን ክኸሱና እኮ ክእሉ እዮም ሕጂ። I don't know፣ ወዲ 18 ውላድ እንድሕር ኣልዩ እኳ፣ ባባ እንታይ ደኣ እዛ ሃገርሲ ዝኩሉ ተሰዊኦም ከምዚ ኮይና ክብለካ እኮ እዩ። ሓደ ዓርክና ሲ ሓደ ፍሉጥ ተጋዳላይ እዩ፣ ነብሱ ይምሓሮ። ሕጂ ከማን ካብዞም ዓበይቲ መራሒ ንፈልጦ እዩ። ወደይሲ እንታይ ኢሉ እንብል፣ ኣብ ናይ ባድመ ምጅማር ዘይተኸለሰ ናጽነት ኣምጺእኹምልና፣ ተጋዳላይ ትብኡ ዘይተኸለሰ ናጽነት ኣምጺእኹምልና፣ ክንክልሶ ኢና ሕጂ ባድመ ከነምጽኣ ኢና ኢሉ ይብለኒ። ስለዚ ሲ ንኸስስ ኮለና ባዕልና ነብስና። ንምንታይ ደኣ ሓደ ግዜ ሲ ኣስመራ ከይድ ነይሩ ሓደ ሓውና፣ ገዛ ገለ የስርሕ እሞ ኩነታት ከዓ ሕማቕ ነይሩ። ሕማቕ ኣብቲ ኦፊስ ሲ ሕማቕ ከሎስ ከመይ ኢልካ ገዛ ተስርሕ ብሉኻ ኖ? ዋ ዓደይ ስለ ዝፈቱ፣ ኣብ ገዛይ መእተዊት ክትህልወኒ ስለ ዝደሊ። ነቲ ላይሰንስ ግን ስቲል ተጽድቐሎም ኣለኻ። ገዛ ሕጂ ስለ ዘላህኒ ኣብ ዓዲ ደይ ስለ ዘላ ክበጽሕ ኣለኒ። ምኽንያታትና ብዙሕ እንድዩ፣ ብዙሕ እዩ ምኽንያት። ብዝተፈላለየ ምኽንያት ግን እቲ ላይሰንስ ባዕሎም ዝወሰዱ ክሳዕ ሕጂ እውን ነጽድቐሎም ኣለና። ግን እቲ ዘጽድቕ ሕጂ ይውሕድ ኣሎ ኢለ ክኣምን ክፈቱ ኣነ። ሕጂ ነታ ላይሰንስ ዘሕድጎም ዘሎ ይበዝሕ ኣሎ። ምናልባት መስማዕቲ የለን፣ ግን ምናልባት 90 ካብ ሚእቲ ኣሕዲግዎም ክኸውን ይኽእል እታ ላይሰንስ። ላይሰንስ ዘሕዲግካዮም ግን ስቲል መድፍዕን ታንክን ስለ ዝሕዙ ድግ ዘበልካሎም መዓልቲ ረማዕ ኣይብሉን እዮም። That's why እቲ እንታይ ክግበር ኣለዎ ዝበልካዮ እቲ ሶሉሽን፣ I don't know፣ ኣይነበርካን መስለኒ እምበር ብዙሕ ተዛሪብና ነርና። ክንዛተ ከም ዘለና፣ እቲ ሓይልና ኣብ ክንዲ ነንሕድሕድና፣ እቲ ናይ ጎነፃዊ ሓይልና ኣብ ክንዲ ናብ ነንሕድሕድና ናብቲ ጸላኢ ክኸውን ከም ዘለዎ፣ ክንተኣማመን ከም ዘለና፣ ክንሰማማዕ ከም ዘለና፣ እንታይ ንግበር ኣብ ዝብል ከነድህብ ከም ዘለና እኮ ተባሂልና ነርና። ከምቲ ውሕጅ ኢልና እውን ኣብነት ኣምፂና፣ እተን ድሮፕስ ኦፍ ዋተር ውሕጅ ኮይነን ኣብ ቅድመን ዝፀንሐን ፀራሪገን ከም ዝኸዳ፣ ነቲ ቅድመና ዘሎ ዝብድለና ዘሎ ስርዓት ከነልግሶ ከም ንኽእል፣ ንሱ ከዓ ሎሚ ከም ዝኾነ እኮ ኢልና ነርና። ስለዚ እቲ ፍታሕ ኣብ ኢድና እዩ። እቲ ፀገም ንሕና ባዕልና ካብ ኮና ባረኽቲ፣ ነቲ ባርኾትና፣ ኣቕሽሽቲ እንታይ ይብሉ? ሹር ኣብ ቁርኣን እውን ከምኡ ይህሉ፣ ይወስድዎ፣ እቲ ይውግዙኻ፣ ይውግዙኻ። ሓራም ዓይነት ትኸውን፣ በቃ ርኹስ። ስለዚ ናብኡ ገጽና፣ ናብ ብርሃን ገጽና፣ ከምቲ ዓንተቦ ጎተና ዝብሎ ዝነበረ፣ እታ ናይ በረኸት ደርፊ እውን ናብ ብርሃን ገጽና ባና ንርኢ ኣለና። ግን ቅድሚ ባና ከዓ ኩሉ ግዜ ጸልማት እዩ ዝኸውን፣ ኣጸቢቑ ጸልማት። ሕጂ በዚ እዋን እዚ ጸልማት ኣለና፣ ናብ ብርሃን ግን ቁሩብ ዋግዋግቶ። ስለዚ ሆፕ ሪሀያ ክኸውን። ታንክ ዩ ከበሳ ቆላ። እንዳ ገደም ናባኻ ምትኮኻ። ኦኬ፣ ታንክ ዩ ሓድነትና። ስማዕ ኣሎ ኸውን፣ ምሽ ዶ? ሓተ ሓተ። ክለ ዘይኮነት ሓተ ሓተ ገለ በዓል ቦጎስ። ኦኬ፣ ታንክ ዩ። ታንክ ዩ። ኦኬ፣ ጋሻና የቐንየልና፣ ኦፍ ኮርስ። ካብቲ ክትብሎ ዝጸናሕካ መጀመርታ ክትዛረቦ ቀዲምካኒ ኢኻ፣ ግን ኣብቲ ኣነ ድመጻኹሉ ዝሰማዕኹኻ ካብ እኔ ክሓተካ ሕጽር ዝበላ ክልተ ሕቶታት። እቲኣ ሓንቲ ዝበልካያ ናይ ሓሳብ ምፍልላይ ሲ ኣድሚት ክንገብር ኣለና፣ ክንቅበል ኣለና ትብል ሓረግ ናትካ ኣነ እፈትዋ እንድየ፣ ጽብቕቲ እያ። ኦኬ፣ ግን ናይ ብሓቂ ናይ ሓሳብ ምፍልላይ እንታይ ማለት እዩ? እዚኣ ክሊር ከተብርሃለይ። ስለምንታይ ከምኡ ብለካ ኣለኹ? ናይ ሓሳብ ምፍልላይ ክንቅበል ኣለና። እኳ ደኣ ነቲ ካባና ብሓሳብ ዝተፈልየ ምስኡ ዲስካስ ክንገብር ንቀርቦ ኣለና። ብሓንሳብ ምሳና ብሓሳብ ዝሰማማዕ ተኮይኑ ደኣ እንታይ ክሳይ ኣለዎ ነርካ እሞ፣ በቲ ሓደ ሸነኽ ከዓ ኣግኣዝያን ዶ ኣውራጃ ዶ እስላም ዶ ገለ ዝብሉ ከዓኒ ቶታሊ ሓሳብ ከም ዘይኮነ ጌርካ ተዛሪብካ። ስለዚ ሓሳብ ፍልልይ እንታይ ማለት እዩ? እዚኦም ሓሳባት ኣይኮኑን ድዮም? ፖለቲካል ሓሳባት ብዘረባ ኢና ክንስዕሮም ዘለና። ኣብ ባይታ ምስ ተዘርኡ ነቲ ዘርኢ ዝቕበሎን ዘይቅበሎን እቲ ዓውዲ ናይ ፖለቲክስ ኣብቲ ህዝቢ ዘይኮነን እዩ። ኣነ ሕጂ እንታይ ይብል፣ እንተ ደኣ ሓሳብ መፅዩ፣ we like it or not፣ ክንምክቶ ጥራሕ ኣለና እንዴ ዝብል ዘለኹ። ከምኡ እንተዘይኮይኑ ወይ ሓሳብ ኣይኮነን እዚ፣ ብሓሳብ ኣይኮንና ነዚ ክንስዕሮ ዘለና፣ እዚኦም ፀገም ካሊኦም ትብሎም ኣለኻ ተኮይንካ ከተብርሃለይ ማለት እዩ። ኣብዚኣ ኣነ ዝኾነ ይኹን ዝመፀ ሓሳብ ኣየፍርሓኒን እዩ። ብኸመይ ምክቶ፣ ብኸመይ ክሳገብር ጥራሕ ክሓስብ ዘለኒ። ምክንያቱ እቲ ባይታ ከምኡ ኢለ እየ ዝኣምን ኣነ። ብዝኾነ እቲኣ ካልኣይቲ ሊሚትስ ኦፍ ዲሞክራሲ ትብል ነርካ። እዚኣ ጠቕ ኣቢላትና እያ ዳርጋ ኣብዚ ፓልቶክ ካብ ንመፅእ። ዲሞክራሲ ሊሚት ኣለዎ ድዩ? ሓደ ሆሞጅነስ ዝኾነ ሊሚት ናይ ዲሞክራሲ ዝበሃል ኣሎ ድዩ? ኦኬ፣ ደሓን ብዝተፈላለያ ሃገራት ንናተን ክህልወን ይኽእል ኣሎ ድዩ? ሓደ ንሕና ከም ሃገር፣ ከም ሕብረተሰብ፣ ከም ህዝቢ ሊሚት ኣለና ዶ? እዝን እዝን እዩ ሊሚት ናይ ዲሞክራሲና ዝብል ውዱእ ነገር ኣለና ድዩ? ኣነ በቲ ቃሕ ዝብለኒ ጥራሕ ሊሚት ክገብረሉ ዘይኮነ፣ ናይ ብሓቂ ሊሚት እዚ እዩ ዝብለኒ ኣሎ ድዩ? ኣነ ዝብል ዲሞክራሲ ኣብ ሕጊ፣ ኣብ ዓንኬል ሕጊ ወይ ኣብ ዙርያ ሕጊ ጥራሕ እዩ ክስራሕ ዘለዎ። ንሕና ከም ሕብረተሰብ ከዓ ሕጊ የብልና ኢና ንብል ዘለና። That's why ከምዚ ኮይንና ዘለና። ስለዚ ኣበይ ኣለዉ እቶም ሊሚትስ ኦፍ ዲሞክራሲ ትብሎም ዘለኻ እየ ክብል ደልየ። ዝኾን ኩለን ሕቶታት ግን ንክምሃር ጥራሕ ድሓተካ ዘለኹ። ቴንክ ዩ፣ ነቲ ናትካ ኣስተምህሮ ግን ኣዝየ እየ ዘድንቕ። የቐንየለይ። እምባ ገደን ምሽ? በቃ ጽቡቕ። ናይ ሓሳባት ፍልልይ ክንብል ከለና ሲ፣ ጽቡቕ እዩ ንብል ውዒልና። ጽቡቕ እዩ። ዝተፈላለየ ሓሳባት እዩ ሃገር ዝሃንጽ። እኳ ደኣ ፍልይ ዝበለ ሓሳባት እዩ ምዕባለ ዘምጽእ። እዚ ኢኖቬሽን ንብሎ። ዲቨሎፕመንት ገለ ካብቲ ናይ ኩልና ዝመፅእ። ግን ኣነ ብወገነይ እዚ ከዓ ናተይ ኦፒኒየን ከዓ ናተይ ክስታይ ከዓ ኣለኒ እንዶ ኒውትራል ቫኪዩም ኣይኮንኩን፣ ኒውትራል ኣይኮንኩን፣ ስቴክ ኣለኒ። ኮንዲሽን ግን ኣሎ ከዓ ኣብቲ ሓሳባት ምፍልላይ ሲ ፅቡቅ እዩ። ግን እቲ ምፍልላይ ንኣብነት መፅሓፍ ሕብረት ምስ ኢትዮጵያ እዩ ዘዋፅኣና እዩ። ፅቡቅ ይፅሓፍ ድላዩ መሰል ኣለዎ ክዛረብ ይኽእል እዩ። ከምቲ ዝበልካዮ ናይ ዲሞክራሲ ሊሚት ድሓን ንሃቦ ወይ መሰሉ እዩ ድሓን። ግን ኣነ ምስኡ ግን መፅሓፍ ክፅሕፍ መፅሓፍ ሲ ሓሪቕካ ንግሆ ትስኢልካ ዝፅሕፍ ኣይኮነትን ኣርቲክል። 7 ወርሒ ዓመት 2 ዓመት ወሲዱሉ ኣሎ። ስለዚ ኣነ ምስዚ ሰብ እዚ ሓሳባተይ ኣፍስስን እየ፣ ግዜ ኣየጥፍን እየ ኣነ ምስኡ። ሓሳባቱ ንኸቐይሮ ኣታ ወዲ ግደፍ ሕብረት ኣድልየናን እዩ፣ ንኩሉ መስዋእቲ ከፊልና ምሕባር ዳ ቀደም ቀሊል እንዲ ነይሩ ኢለ ኣነ ምስኡ ግዜ ኣየጥፍእን እየ። ክፅሕፍ ግን እኽእል እዩ። ግን ካብቲ ሃናፂ እዩ ናብቲ ክንበፅሖ ንደሊ ዓላማኻ እኮ እዩ ዝውስኖ። ዝኾነ ዓላማ ናህና ብሰላም ንምንባር ተሳኒና ብምንባር ከም ሃገር ከዓ ከም ሃገር ኮይና ከዓ ክንነብር ክብርታትና ዓቂብና። ኣነ ትማሊ እዚኦም እኮ ሸፋቱ እዮም ነይሮም፣ ይኸትሩ እዮም ነይሮም። ሰብሲ ክብርታት ናይ ሕብረተሰበይ ሄት ስፒች እዚ ሄት ስፒች ከዓ ብኣይ ብኣኻ ጥራይ ዘይኮነ ብሕጊ ከማን የኽስስ፣ የፍርድ፣ የቕፅዕ እዩ። እቲ ናብ ሊሚትስ ኦፍ ዲሞክራሲ ዝበልካዮ ዲሞክራሲ ሕራይ ሊሚትስ ኣለዎ። ኤገይን ዋላ ባዕልኻ እውን እንታይ ኢልካ ብዓንኬል ሕጊ እዩ ዝስራሕ። እቲ ሕጊ እኮ ሊሚት እኮ እዩ ዝገብሮ ንዲሞክራሲ። ስለዚ ትብሎ ኣለኻ እውን ባዕልኻ እኮ እቲ ሕጊ እንታይ እዩ ዝገብር? እምባገደ ዲሞክራሲያዊ መሰልካ ምዝራብ፣ ምፅሓፍ፣ ምእካብ፣ ናይ ሃይማኖታዊ እምነትካ ሕልው እዩ። ግን ኢሉ እቲ ሕጊ ገደብ ይገብረልካ። እቲ ሕጊ ከዓ ኦፍኮርስ ካብ ዓድና ናብ ካናዳ፣ ናብ ጀርመን፣ ናብ ስዊዘርላንድ ይፍለ። ስለዚ ዴሞክራሲ እውን ሊሚት ኣለዎ። ሊሚት ዘይብሉ ነገራት ኣሎ፣ ሊሚት ግን ኣለዎ። ንኣብነት ሓደ ካብኡ እንታይ ትብል ኢኻ? እዞም ሃይማኖት እዚኦም ኣነ ዴሞክራሲያዊ መሰለ እየ ክዛረብ ኢለሲ እዞም ሃይማኖት እዚኦም ጌጋ እዩ ሃይማኖቶም። እዞም ሃይማኖት እዚኦም እንታይ ኢለ ብሕጊ ይሕትተኒ፣ ዴሞክራሲ እውን ከምኡ ኣይፈቕደለይን። ቀዳማይ ኣምፅአያ ዝነበርኩ ኣብነት ኣብቲ ናይ ስነ ኣእምሮ ከለና ናብ ሰብ ኣሎ ብሓደ ሲነማ ተኣኪብና ሲነማ ንርኢ ኣለና ኩሉና። 1000 ሰብ ተኣኪቡ ይርኢ ኣሎ። መሰል ናይ ምዝራብ ኣለኒ፣ ዴሞክራሲያዊ መሰለ ኢለ ኣነ ኣብኡ ኣትየ ኣብቲ ሲነማ ዓው ኢለ ፋየር ፋየር ኢለ ክእውጅ ይኽእል ዶ? ስለዚ ሓደ እቲ ስትራተጂ ናህና እንታይ እዩ? ኣብቲ ስትራተጂ ናህና ዕላማና እንታይ እዩ? እቲ ዕላማና ኸ ብኸመይ ንበፅሖ? ኣብዚ ፍልልያት ፅቡቕ እዩ። ኣብቲ ህላዌኻ ዘጥፍእን ንህላዌኻ ዘፅንትን ፅልኢ ቅርሕን ዝዝርግሕ ሓሳባት ግን ግድን ኣፈላላይ ይድግፍ ማለት እዩ። ኣነ ኣብ ኣፈላላይ ኣይድግፍን። ሓደ ክንከውን ኣለ። ሃይማኖት ንኣብነት ኣነ ልዒለ ሓደ ሃይማኖት ከጥፍእ ዴሞክራሲ ኣይፈቕደለይን እዩ። ዝቕይር መልክዑ ንሱ ግደፎ፣ ንዓኻ ከማን ከም ሰብ ሄት ስፒች እንተደኣ ገይረ ብሕጊ ክሰስ ክእል እየ። ስለዚ ፅቡቕ ሕቶ። ብሓቂ ዴሞክራሲ ሊሚት ኣለዎ ዝብል ርእይቶ እውን ክህብ ፈቲነ። ንሱ ኸዓ በቲ ሕጊ እዩ ዝውሰን ከም ዝበልካዮ። እቲ ናይ ሓሳባት ምፍልላይ ከዓ ፅቡቕ ከም ዝኾነ ግን ኦን ኮንዲሽን፣ ኮንዲሽንስ ኣብ ዕላማን ኣብቲ ስትራተጂን ኣብቲ ታክቲክስ ከመይ ንበፅሖ ነቲ ዕላማን ፍልልያት ቅቡል እዩ። ሃገር ብሕግን ብቅዋምን ነመሓድራ እንተኢሉ ሓደ የለን፣ ሃገር ምስ ጎረቤት ሃገር ብምሕዋስ ነመሓድራ እንድሕር ኢሉ፣ እዚ ፍልልያት እዚ ሕጂ እውን ከቢድ እዩ። ካልኣይ ምስቲ ዕላማኻ እውን ኣይኮነን። ዕላማኻ እዩ ዝውስኖ፣ ዕላማኻን ናትካ ታክቲክስን። ስለዚ ኣብዚኣ ትኣኽለኒ መስለኒ። እሞ ካብቲ ጎተና ዝበለኒ እኳ ዳርጋ ፕሮሚስ ናቱ ኣይሓዘን ጎተና። ወዲእና ኢና። ምናልባት ሓድነትና መሓዛይ እንድያ፣ ሓድነትና መሓዛይ ቁሩብ ተጠቐመህኒ እስኪ ገለ። ወዲእና ኢና። ስማዕ ኣለኹ ዲ ሕጂ? እወ። ኦኬ፣ ሓድነት ትብልዮ ነገር ተሎ ቅድመይ ደሓን ገለ ንዓኺ እታ መድረኽ እሞ። የቐንየልና ክንድቲ ኣሚንካ መሓዛኻ ዝገበርከኒ። ድብሎ የብለይን ጎተና። የቐንየልና ኩልኩም ተሳተፍቲ ብሕድሪ ጀጋኑና ናብ ፌስቡክ ናብ ስኒትና ኮይንኩም ትሳተፉ ዝፀናሕኩም ምሳና። ቴንክ ዩ ከዓ ጎተና ብፃይና ምሳይ ኮይንካ ክትመርሖ ዝፀናሕካ እዚ ሩሞኒ መዛዘሚ ጌርካ ብክብሪ ከነፋንዎ ንጋሻና ናባኻ መድረኽ ክዕድመካ ማለት እዩ። ኦኬ፣ ሕራይ። ቴንክ ዩ ዶክተር። እሞ ናይ ሎም መዓልቲ ኣስተምህሮ ከምቲ ዝሓለፈ ኣዝዩ ሃብታም ኣስተምህሮ፣ ኣዝዩ ጠቃሚ ኣስተምህሮ እዩ ነይሩ። ናይ ብሓቂ ብዙሕ ተማሂርና ኣለና። ኣነ ብወገነይ ብዙሕ ተማሂረ፣ ኣብ ብዙሕ፣ ኢንፋክት ነቲ ናተይ ዝሓስቦ ዝመስል ዓይነት ኣቀራርባ ነይሩ። ናይ ብሓቂ ተሓጒሰ። ኣብቲ ገለገለ ከዓ ክእረመሉ ዝግባኣኒ፣ ክፈልጦ ዝግባኣኒ ከዓ ነይሩ። ካብኡ እውን ገለ ነገር ክውስኽ ከም ዘለኒ ፈሊጠ። ኩላህና ከዓ በብወገንና ከከምኡ ዓይነት እታ ሽሙ ክህልወና ከዓ ተስፋ ገብር። ናብ ምዕፃው ፕሮግራም ኢና ንኸይድ ዘለና። ዳርጋ ልዕሊ 2 ሰዓትን ገለን ምሳና ኣለኻ። ስለዚ ነዚ ናይ ሎም መዓልቲ ከምቲ መጀመሪ መዛዘሚ እውን ክህልዎ ስለ ዘለዎ፣ ካብቲ ኣቐዲምካ ዓንቶይ ዝበልካዮ ገለገለ ክምላእ ኣለዎ ትብሎ እንተለካ፣ ወይ እውን ኣብቲ ሕቶና ገለ ካብ ዝረኸብካዮም ሓደሽቲ ሓሳባት ተበጊስካ፣ እዚ እውን ብከምዚ ገይረ ቁሩብ ክምላኣሉ እሞ ፅቡቕ ክገብሮ፣ ሙሉእ ክገብሮ እንድሕር ትብሎ ነገር ኣለካ ኮይኑ፣ ከም መዛዘሚ ሕጂ እውን እቲ መድረኽ ንዓኻ ክህበካ እየ ዶክተር። ብኡ ቢልና ከዓ እቲ ናይ ሎም መዓልቲ ፕሮግራምና ክንዓፁ ኢና ማለት እዩ ብወግዒ። ብዝኾነ ናባኻ መድረኽ። ኦኬ፣ ጎተና። ኣነሲ ከም መዕፀዊ እንታይ ክብል ዝደሊ፣ ብዙሓት ሰሚዕኩማ ትኾኑ፣ ናይ ኣነስታይን ብሂል እያ ዝበላ። ፅላለ ማለት ሲ፣ ኣነስታይን ኩልና ንፈልጦ ኢና መስለኒ። ፅላለ ማለት ሲ ይብል ኣነስታይን፣ እዚ ናይ ዓለም ፈላጥ ናቱ ቲዮሪ ትኸይድ ዘላ። ፅላለ ማለት ሲ፣ እዚ ኢንሳኒቲ ንብሎ፣ ንሓደ ነገር ብተደጋጋሚ ሲ the same thing over and over and over again ትገብሮ እሞ ካልእ ውፅኢት ከዓ ትፅበ። እዚ ኢንሳኒቲ ይብሎ። ሕጂ ንሕና ኣብ ኢንሳኒቲ ኢና ዘለና። ዝሓለፈ እዚ ማስ ሚድያ 20 ዓመት ንበሎ ዋላ ገለ፣ ሓደ ዓይነት ቆይቁ፣ ሓደ ዓይነት ፀርፊ፣ ከምኡ ዓይነት ኢና ዘለና፣ እታ ቪሸስ ሰርክል ዝበልናያ። ስለዚ በጃኹም ካብቲ ፅላለ፣ ካብቲ ኩሉ ግዜ ሕማቕ እንድሕሪ ክርዳድ ዘሪእኻ ሲ ስርናይ ኣይትዓፅድን ኢኻ፣ ክርዳድ ኢኻ ትዓፅድ። ስለዚ ካብቲ ጽላለ ዓይነት ንብሎ ዘለና ሃውተትየ፣ ዓንኬል፣ ዘራጊቶ፣ ካብኡ ወፂናሲ ምክብባር፣ ስኒት፣ እንታይ የድምዓና፣ ጎተና ከመይ ይመስለካ እዚ፣ ሓድነትና ከመይ ይመስለክ እዚ፣ ብኣኽብሮት፣ ኣኽብሮት እንተልዩ ጌጋ ርእይቶ የለ፣ ጌጋ መልሲ የለ። ምክብባር እንድሕር ኣልዩ፣ ዋ ሶሪ ከምዚኣ መሲላትኒ እንዳተባሃልካ፣ እምባ ኣፍሪስካ ተልምዖ። እቲ ብዓብዩ ድማ እቲ ጨዋም ባሕርና፣ ቀይሕ ባሕሪ፣ ንዕኡ ኣፅሪና ከም ዝስተ ናብ መስኖ ከም ዝኸውን ክንገብሮ ንኽእል ካብዚ ኢንሳኒቲ እዚ ምስ ዝወፅእ ኢና። እዚ ኩሉ ማይ ኮለና ለዘበን ማይ ኣውቕዐን ለዘበን እንዳበልና ምስ እዝግሄር ክንማረር ንውዕል። እዚ ጨዋም ማይ እዚ ፅባሕ ንግሆ ሊቃውንትና ደቅና ተማሂሮም ከም ዘውዕልዎ ይትረስዑ። እዚ ግን እቲ the same thing ክንብሎ ዝወዓልና ኣብ ቆይቁን ኣብ ምትፍናንን ኣብ ሕዋን ከብድን ኮይንካ ኮነ ዝመፅእ። እንታይ ደኣ እሞ እንታይ ንግበር ኣርእስቲ ብዛዕባ እንታይ ንዛረብ? እዝን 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 እሞ ብኸመይ ንብፅሓዮ? ብኸምዝን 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 የለን፣ ብኸምዚ እባ የለን፣ ብኸምዚ እባ። መን ኣሎ ናይዚኣ ክኢላ? ዓድና እገለ እገለ ወዲ ዓድና ተዘይኮነ ኸ ገንዘብና ከፊልና ክኢላ ጌርና ከነስርሖ ኢና ክሳዕ ክኢላትና ነፍሪ። ኦኬ፣ ካልእ ክብሎ ዝደሊ እንታይ እዩ? ካልእ ከዓ ምስላ እንታይ ኣሎ? ካብቶም ዝብድሉና ሲ ካብቶም በደልቲ ዝኾኑ ሰባት እቶም በደል እንዳረኣዩ ስቕታ ዝመርፁ ሰባት። እቲ በዳሊ ኣለዎ ናቱ ዕላማ ክወቕዖ ዝደሊ፣ ንምንታይ ይብድለካ ኣሎ? ኣለዎ ናቱ ምኽኑይነት፣ ዋላ ንዓና ቅቡል ኣይኹን። ግን እቲ ቀንዲ በዳሊ ነዚ በደል እዚ እንዳረኣየ ከምታ ሰገን ዝበልናያ ርእሱ ሑፃ ዝቐብር ሱቕ ዝብል ወይ ናብ ካልእ ዝጥምት ንሱ ዝያዳ ይብድል ይበሃል። ስለዚ ኣብታ ናይ ቤተወደድ ጭሕሚ ብፃይካ ክላፀ ከሎሲ ጭሕምኻ ዕፍረሉ ማይ ግበረሉ ይበሃል። ቤተወደድ ክእሰር ከሎ ንኣብነት ዓገብ ተዝበሃል ኣብ ከምዚ ኣይምወደቕናን። ስለዚ ሰብ ክዕገብ ከሎ እንተ ደኣ ዓገብ ዘይልና ሪስክ እንተ ደኣ ዘይወሲድና ንሕና እውን መፅያ ናባና፣ ናብ ርእስና፣ ናብ ገዛና፣ ናብ ውሻጠና። ስለዚ እዚ ከም ባህሊ፣ ባህልና ከምኡ እዩ ነይሩ ቀደም። ዓገብ ኮሚትመንት። ኮሚትመንት ማለት እኮ እንታይ ድዩ? ኮሚትመንት ማለት እኮ ተሓቢእኻ ዋላ ርእስኻ ከም ምዃን ኢልካ ርእስኻ ምቕናዕ ማለት እኮ እዩ ኮሚትመንት። ኮሚትመንት እኮ ስቕ ኢልካ ክጥዕመካ ብማንካ ክዝሕለካ ብኢድካ፣ ክጥዕመካ ብኢድካ ክውዕየካ ብማንካ እኮ ኣይኮነን። ኮሚትመንት ማለት ንሓደ ኮዝ ኮሚትድ እንተኮይንካ ዋላ ርእስኻ ክትቁረፅ ምዃና እንዳፈለጥካ ርእስኻ ምቕናዕ ማለት እያ። ስለዚ ክድምድሞ ካብቲ ፅላለ ንውፃእ፣ ኣብዚ ዘለኹም ፎር ሹር ብዙሕ ትመሃሃሩ ኢኹም፣ ብዙሕ ትረዳድኡ ኢኹም፣ ብዙሕ ትካትዑ ኢኹም። ነውራም ፀርፍታትን ግዕዘያትን ትወድቁ ኢለ እውን ኣይኣምንን። እቲ ጉዕዙይ ፀርፍታት ሪመምበር ኣጀንዳ ናቱ ኣጀንዳትካ ይሰርዓልካ ኣሎ ማለት እዩ። እዚኣ ዘክሩ። ኣነሲ ሕማቕ ገለ ኢለ ንድሕር ነውራም ኢለ ንድሕር ፀሪፈካ እሞ ከምኡ እንተመሊሽካለይ ኣጀንዳ ናትካ ክትዛረቦ ዘለካ ሰብ ኣይትውረድ። ኣብኡ እቲ ናተይ ፀርፊ ኣይትመልሸሉ። ትጋገ ኣለኻ ኢልካ፣ ቀዳማይ እውን ኣምፅኤዮ ነይረ ከም ኣብነት። እዚ ኢግል ኤንድ ክሮው፣ እታ ኳኹን ዝበልናያ፣ ኳኹሲ ንኣሞራ ትትኽቱኻ ኩሉ ግዜ ሞኽ ተብላ። ኣሞራ ግን ጭፍልቕ ጭፍልቕ ከብላ እንዳኸኣለ ከሎ ኣይምልሸላን እዩ። እንታይ ይገብር? ኣልቲቱድ ይቕይር። ላዕሊ እታ ኳኽ፣ እቲ ኳኽ ላዕሊ ይድይብ። ኳኽ ሽዑ ቀቢፃ ትኸይድ። ብሰላም ይፍታሕ እቲ ነገር ማለት እዩ። ኳኽ ጭፍልቕ ጭፍልቕ ተቢልዋ ግን ናብቲ ናታ ደረጃ ይወርድ ኣሎ። ስለዚ ንሕና ኸዓ ኣልቲቱድ ንላዕሊ ክንከይድ ክንብል ከለና ኣቲቱድ ንቐይር። ኣቲቱድና ኣቲቱድ ንቐይር። ዋላ ክፀርፈካ ከሎ ደሓን ዘይነብስኻ ኢኻ ትፀርፍ ዘለኻ፣ ዘይነተዓባብያኻ ኢኻ ትፀርፍ ዘለኻ፣ ኣነ ናባኻ ኣይወርድን እየ። ከምቲ ኢግል፣ ከምቲ ኣሞራ ኮይነ ኣቲቱደይ ብምቕያር፣ ኣተሓሳስባይ ብምቕያር ክሓልፎ እየ። ነዚ ናትካ ፀርፊ ኣይለግበንን እዩ ኣብ ዝብል፣ ኣብዚታት ኣብ ሃናፂ ዝኾነ ሓንጎልና ንጠቐመሉ። ዝዓበየ ፀጋና ዶክትሬትና ኣይኮነ፣ ዘለና ቪላታት ኣይኮነ፣ ማኪና ኣይኮነ፣ ፀጋና ዘለና ሓንጎልና እዩ። ሓንጎልና ንሱ ክሰርሖ ዝኽእል ኣተሓሳስባ ከምቲ ልክዕ ከምታ ንሓስባ ኢና ንኸውን። ጫቑጫቕ ክትብል ተውዒልካ ሓንጎልካ ከምኡ እዩ ዝሓስብ ዘሎ ማለት እዩ። ሓንጎልካ ብዛዕባ ስራሕ፣ ብዛዕባ ቢዝነስ፣ ብዛዕባ ፅቡቅ ክሓስብ ተውዒሉ ዋላ ፀሪፎምካ ከማን ብእውነት ኣይትሰምዖን ኢኻ። ስለዚ እዚታት ክንደይ ለበዋ ብዙሕ እዩ እዚ ሰብኣይ ከይትብሉኒ፣ ናይ ብሓቂ እየ ዝኣምነሉ። እዚታት ከነዕርዮ ከም ንኽእል ከኣ ብሓቂ ስለ ዝኣምን፣ በዚ ፋነውኩም እየ። ጸኒልኩም ስለ ዝሰማዕኩምኒ ሓደራ ድማ ብል እዚታት ኣብ ግብሪ ክንትርጉሞ እሞ ባዕድና ክንራኸብ። Leaving menu. Edit. Type in text. Thank you, Connected to. ዶክተር። JBL Flip 3. ብጣዕሚ የቐንየልና። ናይ ብሓቂ ዓቢ ኣስተምህሮ ኢና ሂብካና። ሕጂ እውን Failed to connect to Bluetooth device. ያ። ብጣዕሚ ጽቡቕ እዩ ናይ ብሓቂ። ኣነ ብኣ ክውስኸላ እዛ ናይ ሞራል ላይሰንሲንግ ትብልሲ፣ ምናልባት ርሑቕ ከይንኸይድ ከም መመላእታ እንድዕር ተኽኢለዮ ተፈሊጠዮ ማለት እዩ። እዚ ሕጂ ኢትዮጵያውያን ዝገብርዎ ዘለዉ፣ ብፍላይ እዞም ኦሮሞ እንድሕር ደኣ ንሪኦ ኮይንና፣ ሙሉእ ዓለም ዝገብርዎ ዘለዉ ምንቅስቃስ፣ ብምቕታል ሃጫሉን ብምእሳር ናይቶም ቀንዲ ፕሮሚነንት ወይ ከዓ እቶም ቀንዲ ዓበይቲ ፖለቲከኛታት ዝበሃሉ ኣብ ኢትዮጵያ ዝገብርዎ ዘለዉ ኣብ ሙሉእ ዓለም ተቃውሞታት ካልእ ኣይኮነን። እቲ ሞራል ላይሰንሲንግ እዮም ክሕድግዎ ዝፍትኑ ዘለዉ ንኣብይ። ብርግጽ እውን you should resign እዮም ዝብልዎ ዘለዉ። ካብ ሓላፍነትካ ውረድ፣ ኣይንደልየካ ኢና። ቀደም እውን ብምርጫ ኣይመጻኻን እዮም ዝብልዎ ዘለዉ። ስለዚ ቅድሚ 2 ዓመት ጽቡቕ ገይሮም ሂቦሞ፣ በቃ እንቋዕ መጻኻልና ብልዎ ነይሮም። ሕጂ ኸኣ እሶም ዘይቅበልዎ ነገር ምስ ገበረ ኸኣ ኣልግስ ከኣ ብልዎ ኣለዉ። ብምሉእ ዓለም ንሪኦ ኣለና። ስለዚ እታ፣ I think ከም ኤግዛምፕል ትሕግዝ ትኸውን ኢለ ይኣምን። ካብኡ ሓሊፉ ግን ብጣዕሚ የቐንየልና እየ ክብለካ ዝደሊ ደጊመ ደጋጊመ። እስኪ ገዛና ኩልኻትኩም፣ ከምቲ ክንቅበሎ ከለና ብዓጀባ ዝተቐበልናዮ ንያና ነቦና ዶክተር ተስፋ ሚካኤል፣ ሕጂ እውን ብዓጀባ ተኸባኺብና ክነፋንዎ ምእንቲ፣ እስኪ ኩልኻትኩም ካብቲ ተቐንጢቡ ዘይውዳእ ሽሻይና፣ ካብቲ ዕምባባና እስኪ ፈይፈይ ኣብሉሉ ንያና። ናይ ብሓቂ እቲ ናትካ ከምዚ ዓይነት ኣስተምህሮ ብርግጽ ከይርሕቀና ኢና ንሓስብ። ኣብ ቀጻሊ እውን ከምቲ ዝበልካዮ ጽቡቕ ምንዮትካ ኮይኑልና፣ ሰሊጡና፣ ባህግና ኩሉ ጋህዲ ኮይኑ፣ ኣብ ዓድና እንተኣቲና ኣብቲ ዝዓበየ ኣዳራሻት ናይ ኤርትራ፣ ምናልባት ኣብ ኣስመራ ፓላስ ድዩ ካልእ ድዩ ክኸውን፣ ከምዚ ጌርካ ክትምህረና፣ ከም ገለ እንተጸኒሕና ኸኣ ኣብዚ መጺኻ ካልኣይ ግዜ ሳልሳይ ግዜ ክትደጋግመና ብዝተፈላለየ ርእስቲ፣ ወይ እውን ናይ ሎም መዓልቲ ዘይተረድኣና ምዃኑ ኣብ ገለ ገለ ከድካ እንድሕር ኣረጋጊጽካ እውን ነዚ ካብዚ ብዝለዓለ ጌርካ ክርድኣና ብዝኽእል ጌርካ ክትደግመና፣ I think ምዕዳምና ኣይተርፍን ይኸውን። ኩሉ ግዜ ኣቦና ኢኻ፣ መምህርና ኢኻ። ኩሉ ግዜ ክትርሕቀና ኣይክንፈቅድን ኢና እሞ ብኸምዚ እንዳልኩ ክፋነወካ ይደሊ ኣነ እውን ብወገነይ። ኩልኻትኩም ኣብ ሕድሪ ጀጋኑናን ኣብ ፓልቶክን ኣብ ሕድሪ ጀጋኑና ፌስቡክን ኮንኩም ነዚ ፕሮግራም ትከታተልዎ ዝወዓልኩም ወይ ዘምሰኹም፣ ናይ ሎሚ ጋሻና ኣያና ኣቦና ዶክተር ተስፋ ሚካኤል ገብረ ህይወት፣ ጸላኢና ረኺብናዮ ኣለና፣ እሱ ኸኣ ንሕና ኢና ብዝብል ኣርእስቲ እዩ መዓልቲ ኣስተምህሮ ክበና ውዒሉ። እዚ ናይ ሎም መዓልቲ ኣስተምህሮ ንዘምለጠኩም ኣብ ፌስቡክ ናይ ሕድሪ ጀጋኑና.com ንሕጂ ክትረኽብዎ ትኽእሉ ኢኹም። ወይ እውን ቁሩብ ቅኒ ኢልኩም ከኣ ኣብ ስኒትና ከኣ ክትረኽብዎ ትኽእሉ ኢኹም፣ ስኒትና.com። በዛ ኣጋጣሚ እዚ ወናኒ ስኒትና.com ሓውና ዮሃንስ ጸጋይ ሎም መዓልቲ እውን ከምቲ ወትሩ ትገብሮ ምትሕግጋዝ ምሳና ኣብዚ ውዒልካ ነዚ ፕሮግራማት ጽቡቕ ጠቓሚ ዝኾነ ኣስተምህሮ ናይ ሎም መዓልቲ እውን ኣብ ምስናድ ትተሓጋገዘና ስለ ዘለኻ ከመስግነካ ደሊ። እቲ ናይ ስነዳ ዋላ ሕጂ እውን ቁሩብ ደው ክተብሎ ትኽእል ኢኻ። ናብ ናይ ርእይቶ መድረኽ ኢና ክንሓልፍ። ስለዚ የቐንየልና ንኹልኹም፣ ብዓቢኡ ንጋሻና፣ ብድሕሪኡ ኸኣ ንኹልኻትኩም ኣብዚ፣ ብፍላይ ከኣ ምሳይ ኮይና ክትሕግዝ ዝወዓለት ኣደ መንበርና፣ ኣደ ሓድነትና ከማን የቐንየልና ክብለኪ ደሊ። ምናልባት ኣብ ርእይቶ ቅድሚ ምሕላፍና፣ ነዚ መደብ ቅድሚ ናብቲ ዝቕጽል ኣድሚን ቅድሚ ምርካብና፣ ኩላህና ነስተውዕለሉ ንህሉ ኢና። ኣይ ቲንክ ናይ ኩናት ነጋሪት ዝህረም ዘሎ እዩ ዝመስል ኣብ ኤርትራ። ብዙሕ ምንቅስቃሳት ንርኢ ኣለና። ካብቲ ሓተታ ጀሚርካ፣ እቲ ዶብና ተረሲዑ ዝጸንሐ ዶብና ዳርጋ ሕጂ ዝዝክርዎ ዘለዉ ይመስሉ። ምእንቲ ንሕና ኣብ ሓዊ ክንእጎድ፣ መሰንከቲ መጎጎ ምእንቲ ክንኮነሎም ዝደልዩ ዘለዉ ይመስሉ። እቲ ኩነታት ካብ ቀጥታዊ ኣዋጅ ሓሊፉ ኣብ ውሽጢ ሃገር ኩሎም ተጣይሶም ዝጸንሑን ተምሃሮን ክምለሱ ኣብ በቦትኦም ተነጊርዎም ከም ዘሎ ገለ ሓበሬታታት ይበጽሓና ኣሎ። ስለዚ ነዚ እውን ንሕና ካልእ ተተረፈ ከምዚ ናይ ኦሮሞ ኣሕዋትና ኢትዮጵያውያን ጎረባብትና ዝገብርዎ ዘለዉ ምቅዋም ኣትሊስት ካብኣቶም ገለ ነገር ክንመሃር፣ ካብኣቶም ገለ ነገር ክንወስድ፣ ሕጂ እውን ንምእንቲ ዝጠፍእ ህይወት ከይህልወና፣ ዝጠፍእ ዕሸል ከይህልወና፣ ዝጠፍእ ሰብኣዊ ከይህልወና፣ እዚ ኩናት እዚ ንረብሓና ዝጠመተ ኩናት ኣይኮነን። ተረስዐ ዶባት እዩ ሕጂ ከም መመኽነይታ ክጥቀምሉ ዝፍትኑ ዘለዉ። ስለዚ ነዚ ብዕቱብ ንከታተሎ፣ ንቃወሞ ኸኣ፣ ንቃወሞ። ሎሚ ቅድሚ 20 ገለን ዓመት ንሕና ክንመውት ተፈሪድና፣ ሕጂ ኸኣ ደቅና እዮም ክሞቱ ዝፍረዱ ዘለዉ፣ ንሕና ዝወለድናዮም ቆልዑ። ስለዚ ከምዚ ዝዓይነቱ ዳግማይ ደም ኣብ ሃገር ክፈስስ ክነፍቅድ የብልናን። እቲ ዶብና ኣይንግደሰሉን ኢና ማለት ኣይኮነን፣ ግን ዶብና ብሓደ ሓላፍነት ዝስምዖ መንግስቲ፣ ህዝቢ ብዝመረጾ መንግስቲ እዩ ክምለስ ዝኽእል እምበር፣ በዚ መንግስቲ ዶብና ኣይምለስን እዩ፣ ኣይረጋገጽን እዩ። ይትረፍ ህላወ ጫፋት ናይ ሃገርና፣ ብዓቢኣ እታ ሃገር እውን እዚ መንግስቲ እዚ ስጋዕ ዘሎ፣ እዚ ስርዓት እዚ ስጋዕ ዘሎ ኣብ ሓደጋ እያ ዘላ። ከምዚ እንዳበልኩ ቅድሚ ናብቲ ርእይቶ ምሕላፍና፣ ሓንቲ ኣብቲ ናይ ቅድሚ 22 ካብ ዓመት ዝድረፋ ዝነበራ፣ ነዚ ዶብ ኣመልኪተን ካብ ዝድረፋ ዝነበራ፣ ንኩላህና ዘስሕቃና፣ ሓደ ሓደ ግዜ እውን ንቕድሚት ክንከይድ ሞራል ዝባና ነበራ ደርፍታት ሓንቲ ከስምዓኩም፣ ብኣ ጌርና ኸኣ ናብ መድረኽ ርእይቶ ክንሓልፍ ኢና ማለት እዩ። ብዝተረፈ ንሕና ነዞም ፕሮግራም ክንመርሕ ዝጸናሕና እውን ምስ ኩሉ ተኣሽሙ ተጻዊርኩም ክትከታተሉና ስለ ዝጸናሕኩም ብሓቂ ብሽመይን ብሽም ምምሕዳርን ኣድሚናትን ተሳተፍትን ሕድሪ ጀጋኑና ፓልቶክ ይኹን ፌስቡክ ከመስግን እደሊ። Thank you.